ግርም ከኣ ሎሚ። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሕራይ እምበኣር፣ ሕጂ ከኣ ንቁሩብ ንውሕ ዝበለ ግዜያት ብዛዕባ ቀረጽ ወይ ከኣ ታክሲ ኢና ክንመሃር። እዚ ኣብዚ ንብሎ ወይ ከኣ ንዛረቦ ግን ኩሉ ሻዕ ኣሕዋት ቅድሚ ዝኾነ ኣብ ምውሳድኩም ሓላፍነት ባዕልኹም፣ ተሓተቲ ባዕልኹም፣ ምስቶም ኣብ ከባቢኹም ዘለዉ ኮንሳልት ክትገብሩ። ኣነ ኣብዚ ንትምህርቲ ጥራሕ እየ ዘምጽኦ ዘለኹ፣ ንኤዱኬሽናል እዩ፣ ንኻልእ ኣይኮነን። ስለዚ ብዙሕ ኣርእስቲ ኢና ክንትንክፍ ሎማዓንቲ። እንታይ ኢና ሎማዓንቲ ክንገብሮ? ትንክፍ ትንክፍ ኣቢልና ኢና ክንከይድ እምበር፣ ሓደ ብሓደ ነቲ ርእስቲ ኢንዲቴል ክንከዶ ኢና። እቲ ሓፈሻዊ ንዓና ክጠቕመና ዝኽእል ኣብ ህይወትና ብዛዕባ ታክሲ ወይ ከዓ ቀረጽ ክሳብ ዝኾነ ቀንዲ ኣገዳሲ እዩ። እንታይ እዩ ታክስ ሪተርን? ከም ኩሉ ሰብ ኣብ ምሉእ ላይፍካ ክሳብ ዝሃለወ ያ ኣገዳሲ እዩ፣ ክንመሃሮ ክንፈልጦ ኣለና። እታ ምሳና ትኸይድ ፔፐር ወይ ከዓ እታ ታክሲ ሰሪሖም ወይ ከዓ ቀረጽ ሰሪሖም ዝህቡና ኣካውንታንት ብዛዕባኣ ኣፍልጦ ክህልወና ኣለዎ። ኩላ ውሽጣ ማለት ኣይኮነን። ሓፈሻዊ እንታይ ጌርና ንሰርሓ፣ ምስ መጸት ከ እንታይ ትመስል፣ ናይ ግድንኻ ክትግደድ ነዚ ገለ ነገር ክትፈልጦ ማለት እዩ። ስለዚ ክሳብ ሰባት ተኣኻኽቡና ንእሽተይ መሰጋገሪ ሙዚቃ ክንገብር ኢና። ከምኡ ኸዓ ኣሕዋት ብዝተኻእለ መጠን ሸር እንድሕር ጌርኩሞ ናብ ብዙሕ ሰብ ክበጽሕ ኣለዎ። This is ትምህርታዊ ሓበሻ ኤዱኬሽን፣ ብዛዕባ ኤዱኬሽን ኣሕዋት እዚ። ስለዚ ናይ ኤዱኬሽን ብዙሕ ነገር ትምህርቲ ክሳብ ዝሃለወ ሰባት ክሳብ ዝመጹና ሙዚቃ and then ሸር ተጌርኩሞ ኸዓ ተመራጺ። ግርም። ግርም። የስ፣ ክጓዓዝ የብለና ኣሎ፣ ክጓዓዝ እየ፣ ክንጓዓዝ ኢና። ሓበሻ ኤዱኬሽን ሙቭ ክንገብር ኢና፣ ክንቅጽል ኢና ኮታ። ግርም። ዳግማይ ዳግማይ፣ ሆፕ ጥዕምቲ መሰጋገሪት ሙዚቃ ሰሚዕኩም ክትኮኑ ተስፋ ይገብር። እዚኣ ካብተን ደስ ትብለኒ እያ። ናይ ሞራል፣ ናይ ሓቦ ትህበካ፣ ጀስት ኢንስፓየር ዝገብረካ ሙዚቃ እዩ እዚ። It doesn't matter ብዛዕባ ላይፍ ኣሕዋት፣ ኩሉ ሻዕ መጓዓዚ፣ ንጓዓዝ ኢና ክሳብ ዘለና። ሶ ዳግማይ የቐንየልና ናብ ሓበሻ ኤዱኬሽን ምምጻእኩም። Thank you, thanks for coming. And then እዚ ትምህርቲ እዚ ኣሕዋት ብዙሕ ሓድሽ ቃላት ክትሰምዑ ኢኹም፣ ብዙሕ ሓድሽ መስርሕ ክትርእዩ ኢኹም። ኣዝዩ ኣገዳሲ እቲ ኣብዚ ዘቕርቦ እዚ ክብድ ዝበለ ኣይኮንኩን፣ ኣቕለል ኣቢለ ከቕርቦ እየ። ምኽንያቱ ነቲ ንዓና ክኾነና ዝግብኦ፣ በቃ ክንፈልጦ ዝግብኣና እንታይ እዩ፣ ብዛዕባ እንታይ እዩ፣ ብዛዕባ እንታይ ኢና ንሰርሕ ዘለና፣ ሰሪሕና ገንዘብና ናበይ እዩ ዝኸይድ፣ መንግስቲ እንታይ እዩ ዝወስዶ ዶ፣ ክንደይ ይወስድ፣ ኩሉ ኢና ክንዘራረብ። ስለዚ ገሊእኩም ከዓ ዋ ንዓይ ውሕድ ተመሊስኒ፣ ንዓይ ብዙሕ ተመሊስኒ፣ ገለመለ እዚ ሕቶታት እዚ እውን ክንምልሶ ኢና ማለት እዩ። እንታይ ይመስል ናብዚ ኢና ክንከይድ። ስለዚ ሓበሻ ኤዱኬሽን ብዛዕባ እዚ ዝምህሮ ዘሎ ካብ ዝተምሃሮ እዩ። ፋይናንስ ኤንድ ኣካውንቲንግ ዲግሪ ብዛዕባኡ ነዊሕ ዓመታት ኢና ተማሂርናዮ ማለት እዩ። ሶ ሓበሻ ኤዱኬሽን again and again ክትዕንብብ እያ፣ ክንምህር ኢና፣ ክንመሃር ኢና፣ ብዙሕ ክንቅጽል ኢና። እሺ፣ ናብቲ ከምቲ ልሙድ ሸር ክገብረልኩም ኣሕዋት፣ ናይ ሎማዓንቲ ኦቨርቪው በቃ ከላስ፣ ብዙሕ ኣርእስቲ ኢና ክንተክፍ። እንታይ ግን እቲ ሓደ ብሓደ ክንከዶ ኢና ነቲ ርእስቲ ከምቲ መእተዊ ርኢኹሞ ዘለኹም ማለት እዩ። ቀዲመ ሸር ክገብረልኩም፣ ሎሚ ንሪኦ ኣርእስትታት ገለ እዚ እዩ ንህለኩም። ግን እዚ ክብል ከለኹ ንኣብነት 15 ኣሎ። እዚ 15 ነጥቢ እዚ ካልእ እውን ተወሳኺ እውን ኣለዎ። ሓደ ብሓደ ኢንዲቴል በይኑ ክንከዶ ኢና። ሓደ ብሓደ ክንከዶ ኢና። ሎሚ እንታይ ከምዚ በቃ ሓፈሻዊ ክንከዶ እሞ ሓፈሻዊ መግለጺ ክንገብር ኢና። ገለ ሂንት ሒዝኩም ትጸንሑ፣ ደን ሽዑ ላይክ ኣብዚ 2 ወርሒ 3 ወርሒ ንውድኦ። እንታይ እዩ ዋን ባይ ዋን ነናይ ባዕሉ መግለጺ ኣለዎ። ኣዝዩ ኣገዳሲ እዩ። እዚ ከዓ ክፍለጥ ዝግብኦ እዩ ኣሕዋት። ምንም ነዚ ትመሃሮ ዲግሪ ክህልወካ የብሉን፣ ካልእ ክህልወካ የብሉን። ንስኻ ወረቐትካ እንታይ ይመስል ኣሎ? ሓበሻ ኤዱኬሽን ብዛዕባ ፋይናንስ ክሳብ ዝሃለ ምስ ተኣሳሰር ምስ ገንዘብ እንታይ ይመስል? ከመይ ጌርካ ታክሲ ሳይፍ ክትገብር ትኽእል ኢኻ? ከመይ ጌርካ ሕጋዊ ታክሲ ካይከፈልካ ክትከይድ ትኽእል ኢኻ? ከመይ ጌርካ ውሕድ ቀረጽ ትኸፍል ወይ ከዓ ታክሲ ትኸፍል ማለት እዩ? ሶ እሱ እቲ ዓብዪ ዕላማ እዩ። እዚ ኢና ክንመሃር። እንታይ ዓይነት ንብረት ክትገዝእ ኣለካ ዲዳክሽን ክትወስድ? ነዚ መዓት ሕቶታት ኢና ክንምልስ ማለት እዩ። ሶ ከምቲ ልሙድ እንታይ ክገብረልኩም፣ ሸር ክገብረልኩም ኢና ኣብቲ ስክሪነይ። ምሳይ ሕበሩ። There you go. ሶ እዚ ኣርእስትና ሕጂ ኣብዚ ነዚ ወርሓት እዚ ሒዝናዮ ዘለና ብዛዕባ ፐርሰናል ታክስ ሪተርን ጥራሕ ኢና ክንዛረብ ኣሕዋት። ናይ ውልቂ ኢና ንዛረብ። ናይ ውልቂ ክብል ከለኹ ናይ ቢዝነስ ኣይኮና ንዛረብ፣ ናይ ስኬጁዋል ሲ ወይ ከዓ ናይቶም ቢዝነስ ዘለኩም ኣይኮና ንዛረብ። ንሱ በይኑ እዩ። ብዛዕባ ፐርሰናል፣ ንስኻሲ ፐርሰናል ታክስ ሪተርን፣ ኩልኹም ትፈልጥዎ ትኾኑ ኢኹም፣ 1040 ፋይል ንገብር ማለት እዩ። ኦኬ፣ 1040 ፋይል ትገብሩ ኢኹም። So ብዛዕባ እዚኣ ኢና ክንዛረብ ንሕና። So እቲ personal tax return ወይ ከዓ ናይ ውልቀ individuals ወይ ከዓ ናይ በዓል ሓዳር ኩን ናይ በዓል ናይ single ኩን ኢና ክንዛረብ። ኣቐዲመ share ክህሉ ተስፋ ይገብር ኣለኹ መስለኒ። So እዚኣ ረኣይዋ፣ ሓደ እዩ ኣጋጣሚ። ቀረፅን ሞትን ኣብ ህይወትካ ዘይተርፍ እዩ ዝብል። ምማትካ ኣይተርፈካን እዩ፣ እንተ ሕጂ እንተ ፅባሕ እንተ ምስ ኣረካ ማለት ምማትካ ኣይተርፈካን እዩ፣ right? እዚ ናይ ህይወት ነገር። ቀረፅ ከዓ ናይ ግድንኻ ትኸፍል እዩ ዝብለካ ዘሎ። ስለዚ እዚአን ክልቲአን ኣብ ህይወትካ ከምልጣ ዘይክእላ ነገር እየን። ስለዚ ካይትታለል፣ ቀረፅ ካይከፈልካ ተሓቢእካ ትኸይድ እንድሕር ኣሊኻ፣ ቀረፅ ካይከፈልካ እንድሕር ጎድና ገድኒ ትጓዓዝ ኣሊኻ፣ tomorrow it's gonna be hard። ምስ ቀረፅ ዝተኣሳሰር ኣሕዋት፣ let me say that፣ ምስ ቀረፅ ዝተኣሳሰር ዝኾነ መንግስቲ ዝኾነ ገዛ እንተሊካ ዲ ገዛ ክወስዶ፣ ዝኾነ LLC ኣይክልክሎም፣ ዋላ ኮርፖሬሽን ኣይክልክሎም፣ ማንም ኣይክልክሎም ምስ ቀረፅ ዝተኣሳሰር። ስለዚ ክሳብ እስር ቤት፣ ክሳብ ገበን እዩ። ክትእሰር ትኽእል፣ ገዛኻ ክወስድዎ ይኽእሉ፣ ካልእ ክገብሩ ይኽእሉ፣ ክትጥረዝ ትኽእል ናብ ዓድኻ እንድሕር citizen ዘይኮንካ እውን። በቃ ኮታስ ምስ ቀረፅ ዝተኣሳሰር ዘብኡ ኣዝዩ ሓደገኛ እዩ። Careful, be careful፣ ብጣዕሚ be careful ማለት እዩ። ስለዚ እዛ ጥቕሲ እዚኣ ደስ ኢላትኒ፣ ምስኣ ስለ ዝተኣሰረ ሒዘያ መፅየ። እንታይ እያ ዝብለና ዘሎ? እቲ the best thing in life are free። እቲ ዝበለፀ ብህይወት እንታይ እዩ? ናፅነት ክህልወካ ከሎ እዩ፣ ናፃ ክትኮን ከለካ እዩ። But sooner or later፣ ወይ ኣብ ዝቐልጠፈ ወይ ከዓ ሕጂ፣ government will find a way to tax them. That's all። ናፃ ኣለኹ free ትብል ኣለኻ፣ ግን በቃ free ዘይገብረካ ነገር ኣሎ። እቲ government እንታይ ክገብር እዩ? ታክሲ ክወስድ እዩ። So ናፃ ኣይኮንካን ንስኻ። እቲ ንብሎ ዘለና ምስዚ ከነተኣሳስሮ ማለት እዩ። እስኻ ሞትን ቀረፅን ኣይተርፈካን እዩ ማለት እዩ። So እንታይ tax return ኣሕዋት? ወይ ከዓ ግብሪ እንታይ እዩ? እቲ ግብሪ ምኽፋል ክንብሎ ንኽእልና። ግብሪ ምኽፋል ብትግርኛ ዘይጥዕምቲ ግብሪ ምኽፋል ወይ ከዓ yeah። So እንታይ እዩ? እንታይ እዩ ብሓፈሻስ? እንታይ እቲ tax return ንብሎ? Tax return ንብሎ ሓደ document ኮይኑ file ንገብሮ ኢና። ሓደ መስርሕ file ገይርና ናብ government report ንገብሮ፣ ናብቲ ዘለኻዮ ዓዲ፣ ኤውሮጳ ሃሉ፣ ኣውስትራልያ ሃሉ፣ ካናዳ ሃሉ፣ ዋላ ኣብ ዝኾነ ሃሉ፣ ንስኻ ናብ መንግስቲ file ትገብረሉ እንታይ እዩ? ኣታዊኻን ወፃኢኻን ካልእ ዝኾነ financial information ዘለካን። ኣነ ክንድዚ ኣእትየ፣ ክንድዚ ካውፅየ፣ ወይ ከዓ እዚ ዓይነት financial ኩሉ ምዛ sign እዚኣ ዝተኣሳሰር ናብ መንግስቲ file ትገብሮ እዩ ብዛዕባ tax return። እዚ ኩሉ file ጌርካ ውልቀ በል፣ ኮርፖሬሽን በል፣ ዋላ ካልእ በል፣ ንኣብነት ኣብ USA ከባቢ 4 ትሪልዮን ካባይ ካባኻ ካብቲ ካልእ ካብቲ company ካብቶም ዝኾነ ነገር ከባቢ 4 ትሪልዮን ገንዘብ ኣታዊ ኣሎ ማለት እዩ። እዚ ንሕና ንኸፍሎ ገንዘብ እዩ። That's all። So file ጌርና ንሕና ግቡእና share ና ንኸፍል ማለት እዩ። So እዚ ሓደ calculation ኮይኑ how much tax you owe፣ ክንደይ ታክሲ ኢኻ ክትከፍል ትኽእል፣ ክንደይ ኢኻ ትኸፍል፣ ወይ ከዓ እንድሕር ንስኻ ብዙሕ ኣለካ ኮይኑ ዘሕለፍካዮ ከዓ ክንደይ ከ refund ይመለሰካ ኸ ማለት እዩ። ነዘን ክልተ ነጥቢ እየን። ንስኻ ክንደይ ክትከፍል ትኽእል ናብ መንግስቲ እንድሕር ከፋሊ ኮንካ፣ ሰይ ብዙሕ ኣታዊ እንተሊካ ትኸፍል እንድሕር ኮንካ፣ withholding ዝበሃል ኣሎ፣ እንተዘይብልካ ድሓን ክንገልፆ ኢና፣ እንተዘይብልካ ኮይኑ ከፋሊ ኢኻ ክንደይ ትኸፍል። እንድሕር ንስኻ ብዙሕ ከፊልካ ኣሊኻ ምስ መንግስቲ ወይ ከዓ ካልእ credit የሊካ፣ ናይ ቆልዑ ድዩ ናይ ካልእ ካልእ ናይ ትምህርቲ ከዓ፣ ክንደይ ከ refund ክመፀካ፣ ክንደይ ከ ናባኻ ይመለሰካ። ነዘን ክልተ ርእሲ ጥራሕ ግን፣ ካልእ ዋላ ሓንቲ። እዚኣ tax ትበሃል። So መን እዩ file ዝገብር? መን እዩ ነዚ ጉዳይ እዚ ዝገብር? ኩሉ ሰብ ማለት ኣይኮነን ኣሕዋት፣ ኩሉ ሰብ ማለት ኣይኮነን። እቲ ዝሰርሕ ሰብ እዩ፣ መጀመርያ ክሰርሕ ኣለካ። ዘይሰርሕ እንድሕር ኮንካ file ኣይትገብርን። ሓደ ሰርሕ ሰብ ጥራሕ እዩ file ዝገብር። ስለዚ ከምዚ ንኣብነት ኣብ ግዜ ኮቪድ ዋላ ዘይትሰርሕ ነበርካ እውን tax file ግበር ይብሉ ነይሮም። ምክንያቱ ዜሮ ኢልካ file ትገብር ንምንታይ? ነቲ ሓገዝ ናይ ኮቪድ ንምርካብ 1200 ዶላር፣ 600 ነን ካብኡ ከዓ ክንደይ 1800 ገለ ዝነበረ tax ንኩሉ ሰብ file ንገብረሉ ነርና። ሽዑ ዋላ ዜሮ ገይሩ file ገብር እቲ ሓገዝ ንክረክብ። ክንኡ ንስኻ ዘይትሰርሕ ሰብ ኣምልከተካኒ ሓደ። እዚ ክብሎ ከለኹ ኣነ ባይዘ ቀዲመ ክብላ ዝግባእ፣ እዚ ሕጊ ኣለዎ፣ ናይ ባዕሉ ኣዝዩ ሓደገኛ ሕጊ እዩ። ካብ ሃገር ናብ ሃገር ይፈላለዩ፣ ግን ሓደ ዓይነት same style ወይ ከዓ ሓደ ዓይነት system እዩ። ኣብ ኣውስትርያ ዘለኻ እንታይ ቀረፅ ምስ ናይ ኣሜሪካ ዋላ ሓደ ኣይኹን ዳ ሕግታት ይፈላለ እምበር ሓደ ዓይነት system፣ ምን ካልእ ፍልል የብሉ። Okay፣ እሱ ክበዝሕ ይኽእል፣ ክውሕድ ይኽእል፣ ካልእ payment ክህልዎ ይኽእል፣ ካልእ መስርሕ ይኽእል፣ ካልእ ግን almost ሓደ እዩ። ስለዚ ካብ ሃገር ናብ ሃገር ይፈላለዩ። ምክንያቱ ብዙሓት ተኸታተልቲ ናይ ኤውሮጳ፣ ብዙሓት ናይ ኣውስትራልያ፣ ናይ ካናዳ ብዙሓት ስለ ዘለኹም ሓበሻ ኤዱኬሽን ንዘርብ። ሶ ሓደ እንድሕር ኣታዊኻ ከዓ ኢንካም ሓደ ትራሽሆልድ ኣሎ ማለት ሲ እቲ ኣታዊኻ ለሰይ እንድሕር ንስኻ ከባቢ 12,000 ትእቱ ኮንካ ኣእቲኻ ኣሊኻ ንሳ ከዓ ኣብ ስታንዳርድ ዲዳክሽን ዝበሃል ኣሎ መሃሮ። ንሳ ከዓ እንድሕር ማይናስ 12,000 ኮይና ንታክሲ ፋይል እትገብራ ስታንዳርድ ዲዳክሽን ኣብቲ ሓደ ዜሮ ኢኻ። So you don't have to file as long as ክትሕዘን ኣለካ ነዚ 12,000 ታክሲ ፋይል ክትገብር ከለካ ንዓካ ዊዝሆልዲንግ ምስ መንግስቲ ዝኸፈልካዮ እንድሕር ፅቡቅ ዝኾነ ገንዘብ ተሊካ ግን ያ you gotta file it ከተምፅኣ። ኪንኡ ግን you don't have to ኣታዊኻ እንድሕር ውሕድ ኮይኑ፣ ምክንያቱ በቲ እንታይ በቲ ስታንዳርድ ዲዳክሽን ዝበሃል ክንመሃሮ ኢና፣ ብኡ ማይናስ ስለ ዝኸውን ዜሮ ስለ ዝኸውን። ግን እመንም ፕሮፌሰር ንፍዕቲ እያ ጓል ኣንስተይቲ ፕሮፌሰር እያ ምሂራትኒ። ቀዳመይቲ ታክሲ እዛ መፅሓፍ እዚኣ ብጣዕሚ እየ ዝፈልጣ፣ ብዙሕ ስቲል እየ ዘንብባ። ኖ ሓቲተ እያ ሓደ ብጣዕሚ ነዛ ጉዳይ እዚኣ ሲ ኣብ ፈተናታት ምፃልካ እትሓተላ ዋይ ግን እንታይ ጥቕሚ ኣለዎ? ሕራይ ኦኬ ዋላ ዜሮ ይኹን ፋይል ክገብሮ ኸ ተመራፂ ኢላትኒ። ኣብ ዳታ ክኣትልዎ ዝኾነ ሰብ ዋላ ኣይርከብ ይርከብ ገንዘብ እንድሕር ኢንካም ኣልዎ ኮይኑ ፋይል ተገይርዎ ታክሲ ዋላ 600 ቅርሺ ፅቡቅ እዩ። ዋላ ኣይርከብ ገንዘብ ሲስተም ኢኻ ክሬት ትገብር ዘለካ ንስኻ ንዕብየት ናትካ ነቲ ንብሎ ኩሉ ብዛዕባ ፋይናንስ ንዛረብ፣ ብዛዕባ ገዛ ምግዛእ፣ ብዛዕባ ክሬዲት ካርድ ምውፃእ፣ ብዛዕባ ናይ ለውጢ ፋይናንስ እዩ ሓበሻ ኤዱኬሽን ኣሕዋት። እቶም ኣሕዋት ብዛዕባ ናይ ኤዱኬሽን ናይ ፋይናንስ ናይ ካልእ ካልእ ድሌት ዘይበልኩም please free to go። እዚ ብዛዕባ ገንዘብ ኢና ንዛረብ ኣብዚ ኩሉ ሻዕ ብዛዕባ ትምህርቲ ኩሉ ኢሚግሬሽን ንዛረብ ኢና። ግን ሓፈሻዊ ምስ ገንዘብ ዝተኣሰር ገሊእኩም ዘፅላኣኩም ሰባት ኣለኹም። I'm sorry. So that's everything ብገንዘብ ዝስራሕ ምዃኑ ትፈልጡ ኣለኩም። ስለዚ እንታይ ኢላትኒ ፕሮፌሰር ክትምለሰለይ ከላ ንዓይ no ደስ በለ everybody እንድሕር እንተገይሩ ተመራፂ ግን you don't have to። So ሓበሻ ኤዱኬሽን እንታይ እዩ ዘሎ? ስለዚ ኣብ ሲስተም እንተ ኣቲኻ ተመራፂ እዩ። Maybe ሪኳየር ዘይክገብረካ ክእል እዩ ውሑድ ኣታዊ እንድሕር ኣሊካ፣ ምክንያቱ በቲ ስታንዳርድ ዲዳክሽን ንብሎ ክጎድል ይኽእል እዩ ናብቲ ቅድሚ ናብቲ AGI ምምፅኡ ማለት እዩ። ስለዚ ግን ኣንተ ጌርካዮ ከዓ ዝበለፀ you are like ኣብ ሲስተም ሪኮርድ ትኾን ኣለካ ንባዕልካ ማለት እዩ። Still filing ኢለካ ኣብዚኣ እዛ ሰንተንስ እዚኣ ዝረኸብክዋ this is mostly ኣነ ጥቀመሉ በዓል ChatGPT እዩ ሶርስ ናተይ by the way። ንሱ ፅቡቅ ገይሩ ፀሚቑ ስለ ዘምፀለይ ካብኡ እየ ጥቀም። እዚ ንኣብነት ሕጂ ካብ ChatGPT ዘምፀኽዎ። However, filing can still benefit ኣለዎ። በቃ ብጣዕሚ ጠቕሚ ኣለካ especially if you are eligible for tax credit or refund። So tax credit ክህልወካ ይኽእል፣ ቆልዑ እውን ክህልወካ ይኽእል። 12,000 ኣታዊ እየ ክትብለኒ ትኽእል ኢኻ ንስኻ። 12,000 ዶላር ጥራሕ እንዳ ኣታዊ ክትብለኒ ትኽእል። ቆልዓ እንተልዩካ ቆልዓ ኦልሞስት ሕጂ ንብል ዘለና እሞ ኣይተቐየረን እቲ ሕጊ እምበር ክሳብ 3,500 ታክስ ክሬዲት ኣለካ ንዓመት ማለት እዩ። ሕጂ ተቐየረን ዘሎ so far ክሳብ እዚ ይብሉ ኣለዉ ክቕይርዎ፣ ግን ኣብዚ ግዜ ዘሎ እንታይ 2,000 ዶላር እዩ። ኦኬ ንስኻ ሲ ኦልሞስት ታክስ ክሬዲት ኣለካ ናይ 2,000 ዶላር ይኸውን ካብቲ ቆልዓ ማለት እዩ። Don't lose this money። ቆልዓ ኣለካ፣ ቆልዓ እንድሕር ኣሊካ ታክሲ ናይ ቅድን ፋይል ግበር፣ ዋላ 600 ኢንካም ይሃልካ ናይ ቆልዓኻ ታክስ ክሬዲት ኣለካ ክመፃካ እዩ ገንዘብ። ብዙሕ ክንከዶ ኢና ሕጂ ክቕይርዎ ነዚ 2,000 ዘሎ ክቕይርዎ ይከራኸሩ ኣለዉ እንዲዮም። ዕድመ ከ ኣለዎ እዚ ካብ 1 ዓመት ስጋብ 6 ዓመት፣ ካብ 6 ዓመት ስጋብ 18 ዓመት ይፈላለ እዩ። እዚ 2,000 ኣሎ፣ 2,500 ኣሎ። ሕጂ እውን ብዙሕ ብዙሕ 3,500 ንፅበ ኣለና። ኣብዚ 2023 ኣይፀደቐን ዘሎ ገና ኣብቲ ኮንግረስ ይዘራረቡ ኣለዉ። So ድሓን ከምፀ ተፀዲቑ ማለት እዩ ምስኡ ዝተኣሰር። ግን ቆልዓ እንድሕር ኣሊካ ፋይል ክትገብር ናይ ግድን ጠቕሚ ኣለካ፣ ታክስ ክሬዲት ወይ ከዓ ኦር ሪፋንድስ ኣለካ። እታ ሪፋንድ ትበሃል ከዓ ሜይቢ ዊዝሆልዲንግ ዝበሃል ኣሎ። እቲ ዘስርሓካ ካምፓኒ ወይ ከዓ ትካል ገለ ፅቡቅ ዝኾነ ኣማውንት ከዓ ዊዝሆልዲንግ ገይሩካ እንድሕር ኣልዩ that's the refund ክመፃካ እዩ ገንዘብ ማለት። So በቲ ኮይኑ በቲ it's good to file a tax። ስታቱስ ዝበሃል ኣሎ። እንታይ ዓይነት ስታቱስ ኢኻ ንስኻ? ታክሲ ፋይል ክንገብሮ ከለና እዚአን ኣሕዋት ብጣዕሚ እዚአን ሓሙሽተ ነገር ክትጥንቀቑና ኣለኩም። እዚኣ እኳ ሞስ ልሙድ ኣይኮነን ኣብ ሓበሻና ብዙሕ ድሓን ክገልፆ እየ ቀስ ኢለ እምበር ናፃ እንድሕር ኮንካ ንስኻ ዘይተመርዓኻ እንድሕር ኮንካ በዓል ሓዳር እንድሕር ዘይኮንካ ሲንግል ኢልካ ፋይል ክትገብሮ ኢኻ። ካልእ እንድሕር ተመርዒኻ ኣሕዋት በነፊት ኣለዎ ክመፀ እየ ብጠነ እንድሕር ተመርዒኻ ካብ በበይንኻ ፋይል ብሕጊ እውን ኣይፍቀደካን እዩ። ብጆይንት ጌርካ ፋይል ግበሮ ተመራፂ። ኣብቲ እንታይ ኣለና ክንሪኦ ኢና ኣብቲ ጥቕምታት ብዙሕ ነገር ኣሎ ኣብቲ ዲቴይል ምስ ከድና ማለት እዩ። So ተመራፂ joint filing is the best ማለት እዩ። ሓደ ነቲ ኢንካምካ ነቲ ካልእ ነቲ ንብሎ ዘለና ኣሎ እንዲኻ ንካልእ ካልእ ተመራፂ እዩ። It's good to joint file እንድሕር ኮንካ። So ሲንግል ጌርካ ፋይል ክትገብር ትኽእል ኢኻ፣ ሜሪድ ኮንካ ፋይል ክትገብር ትኽእል ኢኻ፣ ጆይንት ክልቲኻ ትምርዑ ኮንስኻ ኸዓ ሰፐሬት ኮንካ ብውልቅኻ እውን ፋይል ክትገብር ትኽእል ኢኻ። ፀገም ዝበሃል ኣይኮነን። If you want that ግን ሜክ ሹር እቶም ቆልዑ እንድሕር ኣለውኻ ኣብ መንጎኻ ምስ መን ፋይል ይኾኑ። ያ እዚ ኩሉ ተኣሽም። And then head of household ከዓ ክትኮን ትኽእል ኢኻ። Head of household ማለት let's say ንስኻ ሰበይቲ ዘይብልካ ቆልዑ እንተልዮምኻ as head of household ክትሕሰብ ትኽእል ኢኻ። ወይ እውን ሰበይትኻ እንድሕር ሰብኣይ ተዘየልዩ as head of household ቆልዑ ተዕቢ እንድሕር ኮይንኻ ከምኡ ናይቲ ገዛ ሓላፍነት ከዓ ታክስ ፋይል ትገብር። እዚ qualified widow and widow with dependent child ዝበሃል ከምዚ በዓል ሓዳር ትነብር እሞ ሰብኣይካ ይመውት ካልእ ካልእ ከዓ ብከምዚ ዓይነት ከዓ ፋይል ክትገብር ትኽእል ኢኻ። እዚ individual one by one ክንመፅእ ኢና። So በዚ ኢኻ ስታቱስ ናትካ እቲ ፋይል ክትገብሮ ከለካ ተመርዒኻ ዲኻ ኣይተመርዓኻን፣ ምርዑው እየ፣ በዓል ሓዳር እየ፣ ጆይንት እየ ዝገብር፣ so ሰብ ሓዳር ኢና ግን ሰፐሬት ኢና ፋይል ንገብር ክትብል ከዓ ፀገም ዝበሃል ኣይኮነን። ሕጊ ይምልከተካ ይህበካ እዩ። ግን be honest ቅንዕና ክህልወካ ኣለዎ ማለት እዩ ኣብ ትገብሮ መስርሕ። ካልእ ዶኩመንትስ ፋይል ትገብሮም እንታይ እዮም? ናብቲ ታክስ ሪተርን ናብቲ ኣካውንታንት ናትካ ክትከይድ ከለካ እንታይ ዓይነት ዶኩመንት እዮም ዘለካ? Let me see if there is any comments ወይ ድምፂ ድዩ ወይ ገለ ሕማቕ እንተልዩ። ፅቡቕ ድምፅታት ዝስማዕ ኣሎ ምሽ? ኩሉ ፅቡቕ ኣሎ? ተስፊት ተመለሰኒ። ኩሉ ፅቡቕ ኣሎ ድምፂ ካልእ ካልእ? Okay. ካልእ ዶኩመንትስ እንታይ ዓይነት ወረቃቅቲ የድልየካ ንዓኻ? እዚ ዘድልየካ ኩሉ I know ኣሕዋት፣ እዚ ዝፅሕፎ ዘለኹ ብእንግሊሽ እዩ። ምክንያቱ ትግርኛ ቀይርካ ገለ መለ we are speaking ዋላ ብእንግሊሽ ዶኩመንት ንገብሮ፣ ብእንግሊሽ ዝንበብ እዩ፣ ብእንግሊሽ ዝስራሕ እዩ ኣሕዋት። ብትግርኛ ኣይኮነ። ነቲ ሶፍትዌር ናይቲ ናይ IRS ብትግርኛ ክንቅይሮ ኣይንኽእል ኢና፣ ብእንግሊሽ እዩ። So ፋሚሊያር ክትኮኑ ኣለኩም። ብትግርኛ ገልፆ ኣለኹ ግን እቲ ኣብዚ ትሪእዎ ዘለኹም ፅሑፍ ፅባሕ ንግሆ ንዓኹም ክትሪእዎ ከለኹም ሶርስ እዩ። እንታይ እዩ ዝብል ዘሎ ደስ በለ ኢልኩም ኣነ ብትግርኛ ክገልፆ እየ ግን ብእንግሊሽ እቲ ፅሕፈት ዝረአ ዘሎ ማለት እዩ። ሪኦ ኣለኹ ናይ ተስፊት ሓወይ ብትግርኛ ገለ ዝብል ኣሎ እሞ maybe ነዛ መፅሓፍ ዶ ይኸውን ክንመፅእ ኢና ድሓን ኣብታ መፅሓፍ። Okay, ዶኩመንት ንዓኻ ዝልካ ምስ መጀመርያ ፐርሰናል ኢንፎርሜሽን ናትካ። ፐርሰናል ኢንፎርሜሽን ማለት you know ናትካ ሓበሬታ ክሳብ ሶሻል ሴኩሪቲ ናትካ፣ ዕለተ ትውልድኻ፣ ትነብረሉ ኣድራሻ፣ you know ኩሉ በዓል ሓዳር ድኻ፣ ምርዑው ድኻ፣ ቆልዑ ኣለውኻ ድዮም፣ ኩሉ ደቅኻ ብምሉእ ናቶም ሶሻል ሴኩሪቲ ናቶም ዕለተ ትውልዲ ፐርሰናል ኢንፎርሜሽን ናትካ ካልእ። ቆልዓ ወሊድካ ቅድሚ ዲሰምበር ንበሎ፣ ዲሰምበር 31 ምሽ ውዳእ ኣሎ። ቅድሚ ዲሰምበር ቆልዓ እንድሕር ተወሊዱ ኣብታ ዝመፅእ ዓመት let's say 2023 ኣሎ ማለት ንበሎ። ቆልዓ ተወሊዱ ቅድሚ ዲሰምበር፣ መወዳእታ ዲሰምበር፣ መወዳእታ ወርሒ ናይ 2023 ኣብዚ ታክስ ፋይል ክትገብሮ ኢኻ ኣብ 2024። ሕጂ ካብ ወርሒ 2 መፋርቕ ጀሚሩ ታክስ ኣለና ክንጅምር ኢና ሕጂ። So ናይዚ ኢንፎርሜሽን ከተእትዎ ኣለካ ከይትርስዖ። ሚኒማም እንታይ ኢና ንዘላ 2000 ቅርሺ ሉዝ ኣይትግበር ብውሕዱ። እንድሕር ኣሊካ እውን ቅድሚ ሕጂ ፋይል ዘይገብረካዮ እንድሕር ኣሊካ at least 3 ዓመት ባክ ተመሊስካ እውን፣ I know ብዙሕ ክዛረብ ይኽእል እየ። 3 ዓመት ባክ ተመሊስካ እውን ናይ ቆልዓ እንድሕር ዘይወሲድካ እቲ ቻይልድ ክረዲት ዝበሃል ኣሎ ክትመፅኦ ኣለካ፣ ገንዘብካ እዩ። ሓበሻ ኤዱኬሽን ዋላ ፔኒ ክሓልፍ ኣይደልን ኣሕዋት። Penny makes money። ትማሊ ምስ ሓንቲ ንዘራረብ ነርና፣ young generation, was smart lady፣ ብ IT ተመረቐት መሃረት ማለት እዩ። ፔኒ ስታክ ኣለኩም፣ ብዛዕባ ፔኒ ስታክ ክትምህረና ባ ፈትን ኢላትኒ። That's a good idea። ሕጂ ፔኒ ማለት makes money, penny makes millions። So ምንም 5 ቅርሺ እውን ክትወፅእ የብላን ፋይል ተዘይጌርካያ ታክስኻ። ክትወስዳ ዝግብኣካ ናይ ቻይልድ ታክስ ክረዲት እንድሕር ነይሩካ፣ ቆልዓ ተወሊዱ እንድሕር ፋይል ተዘይጌርካያ ብስነ ስርዓት እንተዘይኣትዩ እንተዘይረኺብካ ተመለስ። Almost 2000 ቅርሺ ክትወስዳ። ሕጂ ናይ 2024 ከዓ ንፅበዮ ክፍለ ድዩ ይፍለን ገና ኮሚኒኬሽን ኣሎ። ካልእ ኢንካም ዶኩመንት ናትካ። እቲ ኢንካም ዶኩመንት ኣሕዋት ዋላ ትረኽቦ 1099 በል ብዝኾነ ኢንተረስት ትረኽቦ ኣለኹም ብዙሓት ናይ CD ኢንካም፣ ናይ CD ከይተረፈ ናይ ኩሉ ኢንካምካ ይግደድ እዩ ኩሉ ሻዕ ሕወ እዚኣ ሕዙኒ። ኣታዊ ካብ ዝኾነ እንድሕር ረኺብካ ንስኻ ብሕጋዊ ነገር 1099 ፎርም ይበሃል ይመፅእ by the way ናብ IRS ፋይል ይገብርዎ እዮም እቶም ካምፓኒ። ናባኻ ሓንቲ ሌተር ክትመፅእ እያ፣ ንስኻ ኣታዊ ከም ዝሃቡኻ ናብ IRS ከዓ ፋይል ይገብርዎ እዮም። ስለዚ ንስኻ እንድሕር ፋይል ተዘይጌርካ ኣብ ውሽጢ ኣብዚ ዓመት እዚ ሚኒማም 3 ዓመት ኣለካ ዕድል ፋይል ክትገብራ ማለት እዩ። እንተ ፔናልቲ and then ኢንተረስት ገለመለ ወለድ ኩሉታት እንድሕር ከፋሊ ኮንካ ዝኽፈል ኣለካ ክትቅፃዕ ኢኻ ማለት እዩ። ፀገም ዝበሃል ኣይኮነን። እንድሕር ፋይል ተዘይጌርካ እዚኣ ግን ተሓታቲ ኢኻ ንስኻ። ናይ ባንኪ ኢንተረስት እንድየ ረኺበ ኣነ፣ ኣብ ባንኪ ሃይ ሴቭ ነይሩ እሞ ኣብ ባንኪ ኢንተረስት ረኺበ ኣለኹ። ኦልሞስት 700፣ 800 ረኺበ፣ 1000 ቅርሺ ረኺበ፣ ሲዲ ረኺበ፣ 1000 ቅርሺ፣ 2 ቅርሺ ፋይል ደዝሚ ኣይረኽብዎን እዮም። ክረኽብዎ እዮም። እቲ ዝህበካ ካምፓኒ ይሰዶ እዩ ናብ IRS ዳታ። ምስ IRS ኣሎ እዚ ጉዳይ እዚ። ስለዚ ኤኒ ኢንካም ትረኽቦ ጥቕልል ኣቢልካ ፋይል ጌርካ ሓደ ብሓደ እዚ ብጣዕሚ ኤክስፕሌን ይገብሮ እዩ ኣሕዋት፣ ዶንት ወሪ። ሒዝካዮ ናብቲ ኣካውንታንት ናትካ ክሳብ መወዳእታ ባዕልኹም ፋይል ትገብሩ እውን እቶም ሲምፕል W-2 ዘለኩም ከርእየኩም እዩ። ክምህረኩም ከመይ ጌርና ፋይል ክንገብር ኢና። ናይ ሓደ ኣብነት ኣምፂና እውን ፋይል ክንገብር ኢና ኣብዚ ታክስ ኣሕዋት። ፍሪ ዝኾነ ኦንላይን ኣሎ። ግን ኣነ ክምህረኩም እየ ደሊ እምበር I don't recommend ኣይገብረኩም እየ ንባዕልኹም ፋይል ክትገብሩ። I just needed እቲ ፕሮፌሽናል ሰብ ክትከድዎ ደስ ይብለኒ። ኦ ኖ፣ ደስ በለ ፋይል ኣነ ይገብርን እየ። ባይ ዘ ወይ ኦፊስ የብለይን ኣይከፈትኩም። ምናልባት I don't know ናባኻ ክመፅእ ኢልና ደሊኻ ዲኻ ገለኻ ኣይትብሉ ኣምና። ኦኬ፣ ሶ እቲ ዲዳክሽን ኤንድ ክረዲት ከምኡ ዝበልናዮ እቲ ዝጎድል ጎድሊ ናይ ቆልዓ ድዩ ናይ ካልእ ክረዲት ድዩ ናይ ቤት ትምህርቲ ተምሃሮ ናይ ትምህርቲ ከኣለኩም ናይ 2000 ኣሎ፣ ናይ 2500 ኣሎ። ሶ ተምሃሮ ንሱ ከዓ ኢንካም ናትካ ሊሚት ይገብሮ እዩ ማለት ክንደይ ኣታዊ እንተሊካ ኢኻ ናይቲ ቤት ትምህርትኻ ተጉድሎ። ሶ እዚ ሓደ ብሓደ ክንንፅሮ ኢና፣ ክንመሃሮ ኢና። ሕጂ ኩሉ መጀመርያ ኣብ ርእስኻ እውን ክህሉ ይክእል እንዲ ናይ ሃፍቲ ኣፕግሬድ እውን ክገብሮ ኣለኒ ንባዕለይ ገሊኡ ገሊኡ ነቲ ሕግታት ማለት እዩ። ሶ ዳዝንት ሚን ምክንያት ናይ ዓም ነበረን ሎም ዓመት ይቕየር፣ ናይ ዓመት ኣይቕየር፣ ከምኡ እንዳገበረ እዩ ዝቕየር። ሶ ናይ ክሬዲት ስፔሻሊ ናይ ቻይልድ ክሬዲት ከም ኖርማል እዩ ዘሎ ግን ክቕየር ተስፋ ንገብር። ናይ ስኩል ኣለካ ክሬዲት፣ ናይ ቤት ትምህርትኻ ኣለካ ማለት እዩ። እሱ ይቀያየር፣ 2000 ኣብ ሓንቲ፣ ኣብ ሓንቲ ከዓ 2500 ትረኽበሉ ኣሎ ማለት ግን ዲፐንድ ኣታዊኻ ናትካ ሊሚት ኣሎ። እቶም ተምሃሮስ እቶም ኮሌጅ ዘለኹም ዝተወስዶ ናይ ሄልዝ ኢንሹራንስ ከዓ እንተሊካ ካቨሬጅ ተሊካ እንድሕር ባዕልኻ ትኸፍሎ ኮንካ ከዓ ዲዳክሽን ይጎድል እዩ ካብ ታክሲ። ናይ ኢንቨስትመንት ዶኩመንት ዘለካ ዝኾነ ኢንቨስትመንት ዝገበርካዮ ማለት ኣብ ስታክ ኢንቨስትመንት ጌርካ እስኻ እንድሕር ተዘይሸጥካዮ እቲ ናይ ስታክ ዳዝንት ማተር። እሸጥካዮ እንድሕር ከሲርካን ወይ ከዓ ከሲርካን ግን እንተኸሲርካ ዲዳክሽን ይኸውን ፅቡቕ ካብቲ ኣታዊኻ ማለት እዩ፣ ችግር የለን። እንተኸሲርካ ከዓ ትኸፍለላ እታ ፖርሽንካ ዝግባኣካ። ካልእ ናይ ሪታየርመንት ኣካውንት ተሊካ ኩሉ ብስነ ስርዓት ዝኾነ እንተሰሪሕካ እዚ ምክንያት ናይ ሪታየርመንት 401(k) ኣሎ፣ ላይክ ሮዝ IRA ኣሎ፣ እንታይ ገሊኡስ ታክሲ ቅድሚ ፋይል ምግባርካ ተሕልፍኻ ናብኡ። So you have to tell them this። ኩሉ እቲ ዶኩመንት ሒዝካ ትመፅእ። ካልእ ናይ ቢዝነስ ክህልወካ ክእል፣ ሰልፍ ኢምፕሎይድ ክትከውን ትኽእል ኢኻ፣ ገለመለ እዚ ኩሉ ሒዝካ ትመፅእ ዶኩመንት። ኤዱኬሽን ኤክስፐንስ ናይ ወፃኢ ናይ ትምህርቲ ናይ መፅሓፍ ዶ ናይ ገለ ዶ ናይ ገለ ብስነ ስርዓት እዚ። ካልእ ስቴት ኤንድ ሎካል ታክስ ማለት ስቴት ኤንድ ሲቲ ዘለካ ዝኸፈልካዮ ነገራት እንድሕር ኣልዩ ዲዳክት ክኾን ኣለዎ። ገሊኡ ገሊኡ ናይ መኪና ትኸፍሎ ገለመለ ኣሎ፣ እዚ ናብ ታክሲ ይጎድል እዩ። And proof of identities፣ proof of identities ከዓ ይደልዩ። So እዚ ዶኩመንት ሒዝናዮ ንቐርብ። እዚ ክብል ከለኹ ግን ኣነ ሎማዓንቲ እንታይ እየ ዝበኩም ዘለኹ ኣሕዋት፣ ነፀላ ከምዚ ሓፈሻዊ ምሽ ኣለካ፣ ዋው this is a big ኢና ንብል ዘለና። ግን እዚ ኢን ዲቴይል 5 ወርሒ ድዩ ክወስደልና፣ 6 ወርሒ ድዩ ክወስደልና፣ ቀስ ብቀስ ክንከዶ ኢና ሓደ ብሓደ። ኣታዊ ኣታዊኻ ሳላሪ ትወስድ እንድሕር ኮንካ ደሞዝ ወይ ከዓ ዌጅ ወይ ከዓ ቲፕስ ኩሉ ትወሰድካዮ ዝኾነ and then other money you earned during the year ኩሉ ኤርን ዝገበርካዮ ኣታዊ W-2 በል ወላ 1099 ዝረኸብካዮ በል ካብ ባንኪ ድዩ ካብ ገለ ቲፕስ ዝረኸብካዮ you gotta claim this money። ምክንያቱ ሓወይ ተጠንቀቑ። ቲፕስ ገሊእካ እንድሕር ረኺብካ ኖ ቲፕ let's say like waiters ኩን ቲፕ እንድሕር ሓሙሽተ let's say ኣብ ወርሒ 1000 ቅርሺ ትረክብ እንድሕር ኮንካ ቲፕ ደሞዝካ ከዓ ንስኻ እንድሕር ኣብ 1000 ቅርሺ ኮይኑ let's say ኣብ ባንክኻ ክንደይ ኢኻ ከተእቱ? 2000 ከተእቱ ካብ ባንክኻ። 2000 ቅርሺ ተእቱ ኣለኻ። 1000 ካብታ ቲፕ ወይ ከዓ 1000 ከዓ ካብታ ደሞዝ እዚኣ ሳላሪ ክንብላ ኢና ማለት እዚኣ። ስንስኻ ኣብዛ ወርሒ እዚኣ 2000 ከተእትኻ፣ ኣብ ኔክስት ወርሒ 2000 ከተእትኻ። So ኣብተን 12 ማንስ 2000፣ 2000፣ 24,000 ኣእቲኻ ኣለኻ። ኣብ ባንክኻ ሲ 24,000 ዲፖዚት ከም ዝገበርካ ትፍለጥ ኣለኻ። ኖ ነዚ ኣይፈልጥዎን የብልካ። ንስኻ እንድሕር ነዚ 10,000 ጥራሕ በቲ ሕጋዊ ዝሃብካዮ 10,000 ጥራይ ፋይል ጌርካ፣ ሶሪ፣ 12,000 ጥራይ ፋይል እንተ ጌርካ ነታ ሕጋዊ ጥራሕ what is another 12,000 ካበይ መፂ ናብቲ ባንክኻ? ፅባሕ ንግሆ እንተረኺቦምኻ ኣብ ባንክኻ ተእትዎ ኣለኻ። እታ ባንክኻ ዶኩመንት እያ። ከምዚ ኩሉ ሻዕ ዝብሎ ናይ ክላስ ናይ ኦዲት ክላስ ክመሃር ከለኹ ኣነ እንታይ ኢላትና You guys first start with that. በየናይ ኢኹም ትጅምሩ እያ ትብለካ። ቁፅሪ ሓደ ባንኪ ስቴትመንት ናይቲ ሰብ ጥራይ ኣምፅዎ። ኣብ ባንክ ስቴትመንት ናቱ ኣብዚ ዓመት እዚ ናይ እቲ 12 ወርሒ እንድሕር 60,000 ዝረአሉ ኮይኑ ገንዘብ፣ ኣብ ታክሲ ከይዱ ፋይል ዝገብር እንድሕር 40,000 ዝረአሉ ኮይኑ፣ hey, bank statement says 60,000, but you file tax 40,000. No, ተን 20,000 ሶርስ ክህልወን ክኽእል ኣለዎ። ብካሽ ዝኣተዋ እንድሕር ኮይነን ካበይ ኣምፂኻየን ተን ካሽ? ብሓደ ሰብ እንድሕር ሂቡካ ኮይኑ ብቸክ ፅሒፉ ከዓ ካበይ ኣምፅዎ? እቲ ቸክ ሂቡ ፅሒፈካ ዘሎ ዶኔሽን ድዩ ዝህበካ ዘሎ ዋላ እንታይ እዩ? Make sure that። ስለዚ እቲ ዝህበካ ዘሎ ሰብሲ ዋላ እንተ ሂቡካ ካሽ እንድሕር ሕዘለ ኢሉ ሂቡካ ሲ፣ ፅባሕ ንግሆ እንድሕር ንዓኻ ኦዲት ገይሮም IRS መፂኦም ሲ መልሲ ይብልካ። ካበይ ኣምፂዎ? ሕዘለ ኢልኒ እንዳኣሉ ከምዚ ኢልኒ፣ ንሱ ኢንቨስቲጌት ክኸውን እዩ። ካበይ ኣምፂኻ ንስኻ? ንሱ ሰሪሑ ድዩ ዋላ ብስነ ስርዓት ታክሲ ከፊሉ ድዩ ኣምፂዎ? ገለ መለ ገለ ሰላ። So I need it ኣሕዋት ክሊን ክንኮን ብዝተኻእለ መጠን ኩሉ ንገብሮ ማለት እዩ። ደስ በለ ትጋገሮ፣ of course ኣብ ላይፍ ክትጋገ ኢኻ። Then ምስቲ ናትካ ትገብሮ ፋይናንሻሊ ግን ኣብ መጨረሻ ክዕረ ኣለዎ። So everybody made a mistake፣ ግን ብዝተኻእለ መጠን ከምዚ በቃ ሬድ ፍላግ እዮም ዝብልዎ። ሬድ ፍላግ ዝገብር ክንጥንቀቕ ኣለና። እዞም ሰባት እዚኣቶም እንተሒዞም ኦዲት እንድሕር ገይሮም IRS, man, they are like pain in ass። ብጣዕሚ sorry to say that ቃል፣ ብጣዕሚ እዮም፣ ብጣዕሚ ብጣዕሚ ሓደገ ኦፊሰርስ ኣብኡ ዝመፁ ብጣዕሚ ሓደገኛታት ሰባት እዮም። ሕጂ ከዓ እሞ ሞር ኦፊሰርስ ሃየር ይገብሩ ኣለዉ። ክሳብ 80 ቢልዮን ተሰሊዑ ኣለዎም IRS ኣሕዋት ነዚ ጉዳይ እዚ ንክገብሩ። ስፔሻሊ እዞም ሰልፍ ኤምፕሎይ ዝኾንኩም ስኬጁዋል C ፋይል ትገብሩ፣ ታክሲ፣ ኡበር፣ ገለመለ፣ ትራክ ድራይቨርስ፣ careful። A lot of pain in ass። ብዚ ዝተኣሰር ዘሎ ኣብዚ 2024 ገለመለ ዝመፅእ ዘሎ ጉዳያት ኣብ ዝሓለፈ ብዙሓት ሃየር ገይሮም ኣሎ ማለት እዩ። So be careful። ሲምፕል ኣብዚኣ ትርትዕ ኣለኻ። ሓደ ሰብ ካሽ ሂቡካ ሲ just don't just you know ዋላ ካሽ ተሃበካ ኣሕዋት፣ ኣነ ነቶም ካሽ ዝሰዱ ወይ ከዓ ዝህቡ ገለመለ ኣይኮንኩን ዝፀልእ ዘለኹ፣ ግን ቢዝነስ ተሊካ yeah, you can play around። ቢዝነስ ተሊካ ምስ ናይ ቢዝነስካ ጌርካ ገለድኒ ወይ ከዓ ንብረት ገዚእካ ድዩ ገለመለ ከም ገለ ክትገብሮ ትኽእል ኢኻ። ምክንያቱ ናይ ሰብ ሂብካ ዘሎ ኦልሬዲ ንሱ ታክሲ ከፊሉ ይቃል ኪኑ፣ ግን ሜክ ሹር እቲ ማኒ ላውንድሪ ዝበሃል ነገር እዩ። እንታይ እዮም ዝሓስቡ ዘለዉ ሕጂ ከዓ ክንደይ ግዜ ወስደልና ኣይደ እምበር ካሽ ዝበሃል ጠቕላላ ክጠፍእ ይደልይዎ ኣለዉ። ብካርድ ወይ ከዓ ደቢት ካርድ ክትጥቀም ደሊኻ ኣለዉ። ባንኪ ንባዕለን ዓበይቲ ባንክታት ቢዝነስ ዘለካ እንድሕር ሞር ካሽ ከይድካ ዲፖዚት ትገብረለን እንድሕር ኮንካ ብሎኪንግ ይዓፅዋካ ይጅምር ኣለዋ። ይዓብያ ዘጋጠመኩም ብዙሓት ትህልዎ ኣብ ቢዝነስ ዘለኹም። So ናብተን ኮሚኒቲ ባንክ ኢኻ ክትከይድ ማለት እዩ። So እቲ ካሽ ዝበሃል ምስ ላውንድሪ ማኒ ዝተኣሰር ምስቲ ሕግታት እውን ብዙሕ ስለ ዝፅዕር be careful ኣሕዋት። እንድሕር ይቕልጥፍ ኣልየ፣ እዚ very important፣ ይቕልጥፍ እንድሕር ኣልየ ቁሩብ ተኣሽሙ ሓግዙኒ። ምናልባት ይቕልጥፍ እንድሕር ኣልየ እርም ኣብሉን ኢኹም። Thanks ተስፊት፣ thank you ኢንጂነር፣ everybody thank you። Okay። ተመሊሰ ክሪኦ እንድሕር ምናልባት የፅብለኩም እንድሕር ኣልየ ይቕልጥፍ። Okay፣ ታክስ ብራኬትስ ኣሕዋት፣ እዚኣ ብጣዕሚ እያ ተስሓቐኒ እዛ ታክስ ብራኬትስ። ብማንዋል ኢና ንሰርሖ ብትምህርቲ ክንመሃር ከለና። ማንዋል ክብለኩም ሎሚ ሶፍትወር ይሰርሓልካ፣ you don't have to worry። ማንዋልካ ካልኩሌት ትገብር ገለ መለ ተሓልፋ ነዚኣ ነታ ፈተና፣ just a lot of headaches። ትፈልጥዎም ናይ ትምህርቲ ነገር ማለት እዩ። ኣብ ማንዋል ብኢድካ ካልኩሌቲንግ ጌርካ ትምሃሮ፣ ናብቲ ዳታ ምስ መፀ ግን ሲምፕል ሶፍትወር እቲ ናምበር መጨረሻ ከርእየኩም እየ ደሓን። ኩሉ ምስ ወዳእና ሲ ከመይ ጌርኩም ፋይል ትገብሩ ከርእየኩም። It's very easy software, it's easy, everybody can do that። ኣለዉ ሕጂ ከባቢ ሲ ኖርማል ባዕሎም ዝገብርዎ ሕጂ yeah W-2 እንዳ ኣሎ ኮምፕሊኬትድ ተዘይኮይኑ ታክስኻ ማለት። እዚኣ በቃ ትኸብደካ ካልኩሌሽን እዚኣ ማለት እዩ። So ታክስ ብራኬት ማለት እንታይ መሲልኩም? ንስኻ ክንደይ የእቲኻ ክንደይ ከቀረፅ ትኸፍል እዩ ንመንግስቲ። በዛ ሂስትሪ እዚኣ ከጀምረልኩም። ኣብ ዝሓለፈ ዓመት ሲ ሓንቲ ሰብ እያ ከባቢ 20,000 እትያ። Okay, I don't know እታ ሓንቲ ክንደይ እትያ። ኣነ 20,000 ልዕሊኣ ገንዘብ እትየ ኸንሰይ፣ ልዕሊኣ ገንዘብ እትየ ኸንሰይ ሲ ካልእ ሰብ ነይራ ትሕቲኣ ገንዘብ ተመሊስኒ ኢላ ትዕለኒ። ሕጂ እንታይ እዩ እቲ ታክስ ብራኬት? ረኣዮ፣ እቲ ታክስ ብራኬት ረኣዮ። እንደገና እቲ ዊዝሆልድ ተገብረ ናትክ ከዓ ረኣዮ። እንታይ እዩ እሱ ኣይትፈልጦን። ኦኬ፣ ግደፍ እዮ ድሓን። እሱ ኣገባብ መስርሕ ስለ ዘለዎ፣ ነናቱ ኣገባብ ስለ ዘለዎ ነናቱ እዩ። ስለዚ ዝኾነ ሰብ ለሰይ ኢንጂነር ተስፋይ ኣብዚኣ ክነምፅእ ኢና። ኢንጂነር ተስፋይ 100,000 ኣታዊ ኣለዎ ንበሎ። ኦኬ፣ ኣነ 20,000 ኣታዊ ኣለኒ። ኣብ መጀመርያ ካብተን 20,000 ነተን 11,000 ናተይ ክንደይ ፐርሰንት ዝኸፍለለን መስልኩም ታክሲ? 10 ፐርሰንት ይኸፍለለን። 10 ካብ 100 ካብአን። From zero እዩ ዝብሎ፣ ካብ ዚሮ ናብቲ 11,000። Then ኣነ 10,000 ከፊለ ኣለኹ፣ 10 ተሪፋህንላ ዘይተኸፍለት ታክሲ። ኢንጂነር ተስፋይ ከዓ ልክዕ ከማይ ናይታ 10,000 እንታይ ክኸፍለላ? ሲንግል እየ ዘለኹ፣ by the way፣ ኣብ ሲንግል እየ ዘለኹ ሕጂ ብዚ ኣሕዋት። Do I have a single? Okay, single and joint እንዳበለ የምፅኦ እንዲ። ኦኬ፣ ኢንጂነር ተስፋይ ከዓ ልክዕ ከማይ ነታ 10,000 ከዓ ክንደይ ዝኸፍለላ? 10 ፐርሰንት ዝኸፍለላ። ኣብ ሲንግል እየ ዘለኹ ሕጂ ኣሕዋት። ግን ድሕሩ ካብታ 10,000፣ ካብታ ስጋብ 11 ማለት እዩ። ሶሪ፣ እዚ 11፣ እዚኣ ከዓ 11፣ 11። ሶ እተን ቀዳሞት ካብ ገንዘብካ 11,000 ሲ 10 ፐርሰንት ጥራሕ ትኸፍለለን ኣለኻ፣ ሲንግል እንተኾንካ ኢና ንብል ዘለና። ሶ ድሕረተን 11,000 ዝመፃ ክንደይ እየን ተሪፈን ዘለዋ? 20,000 ኣታዊ እየ ምስ ኣነ 9,000። ነተን 9,000 ከዓ ክንደይ ይኸፍለለን? 12 ፐርሰንት። ልክዕ ኣብዚኣ ከዓ እዚ ሓውና ኢንጂነር ነተን 11,000 እዚአን ይኸፍለለን ማለት እዩ። ነተን 11,000 እተን ዝተረፋ ካብተን 11,000 ንላዕሊ ዘለዋ ክሳብ 44,000 ናቱ ከዓ 12 ፐርሰንት ይኸፍል። ኣነ እንታይ ክብል ደልየ፣ እዚ ኢንቴል በይኑ ስለ ዝገልፆ ክሓልፈ እየ ቀስ ኢለ። ኣነን 20,000 እንዳኣተኹ ኢንጂነር 100,000 እንዳኣተወ ከሎሲ እቲ ገንዘብ ንኸፍሎ በቢ ሊሚቱ እዩ ዝኸይድ። ንሱ ተን ቀዳሞት 10,000 ከማይ ይኸፍል። እተን ዝስዕባ ካብ 10,000 ዘለዋ ክሳብ 44,000 ዘለዋ ከዓ ልክዕ ከማይ ይኸፍል። ደን ካብ 44,000 ዘሎ ክሳብ 100,000 ከዓ ልክዕ ከማይ ኣሎ፣ 22,000 ብራኬት ይኸፍል። ሶ ናይ ኢንጂነር ኣብዚኣ ምሽ ኣሎ፣ ኢንጂነር 100,000 ኣታዊ እሲ ብራኬቱ፣ ታክስ ብራኬቱስ ብሰለስተ ይኸፍል ኣሎ። ኣብዚኣ ንህለኩም ኣሕዋት፣ መጀመርያ 10 ፐርሰንት ክኸፍል እዩ ነተን 11,000። ድሕሪኡ ከዓ 12 ፐርሰንት ክኸፍል እዩ ነተን 44,000። ድሕሪኡ ከዓ እተን ካብ 44,000 ክሳብ 95 ዘለዋ ከዓ 22 ክኸፍል እዩ። ካብ 95,000 ንላዕሊ ዘለዋ ከዓ 24,000 ክኸፍል እዩ። ታክስ ብራኬቱ ክሳብ 24 መፅእ ኣሎ። ሶ it doesn't mean 24 ነቲ 100,000 ኣይኮነን ዝኸፍሎ ኢንጂነር። ስለዚ እቲ ውሑድ ዘእቱ ደስ በለ 10,000 እንዳኣተወ ከሎስ ልክዕ ኣነ ከምኡ እየ ዝኸፍል። ኣነ ውሕድ የእቱ ሞር ታክስ ከምዚ ጌርና ንወስዶ ኢና። ውሕድ እንድሕር ታክስ፣ ውሕድ እንድሕር ክሌም ገይረ ናብቲ መንግስቲ ውሕድ እንድሕር ሰሪሐ ሲ ከምዚ ውሕድ ጥራሕ እየ ዝኸፍል ዝወስዶ ዘለኹ። ኖ፣ እሱ እውን እቲ ብዙሕ ዘእቱ እውን ልክዕ ነቲ ክንድተን ዘእተኻየንስ ክንደአን እዩ ዝኸፍል ንሱ እውን። ሲንግል ኢና፣ ንኣብነት ኣብ ሲንግል ኢና ንኸይድ ዘለና። እዚ ናይ ሲንግል እዩ ዘሎ ኣብዚ ዘለኒ ማለት እዩ። ሲንግል ኣለኒ። እዚ ከዓ ጆይንት በዓል ሓዳር ተኾንካ፣ እዚ ከዓ ሃውስሆልድ ድሕር ኮንካ እዩ መስለኒ ኣይርእየኒ ዘሎ እቲ ብራኬት፣ ግን በበይኑ ኣለዎ። ደሓን ሞር ከምፅኦ እየ። እዚ ናይ በይኑ ሌክቸር 40 ደቂ ዝወስድ እዩ። እሱ እንታይ ናበይ እየ ከይድ ዘለኹ? ኣነ እንታይ ክገልፃ ደሊ ዘለኹ ሕጂ ብዚኣ መሲልኩም? ወላ ንስኻ 30,000 የእቱ፣ እቲ ሓደ 100,000 የእቱ፣ ክንድተን ናትካ 30,000 ካብተን ናቱ ከዓ 30,000 ማዕረ እንዳኸፈልኩሞም ትኸዱ። ንሱ 100,000 ስለ ዘእተወ ዝያዳኻ ይከፍል ማለት ኣይኮነን። ኖ፣ ካብተን 70,000 ንላዕሊ ዘሎ ዝያዳኻ ስለ ዝሰርሐ ንዕአን እዩ ዝያዳ ብራኬት፣ ታክስ ብራኬት ዝኸፍለለን። ናይ USA ታክስ ብራኬት 37 ፐርሰንት ይውድእ ማለት እዩ። ልዕሊ ፍርቂ ሚልዮን ኣታዊኻ እንድሕር ኮይኑ 37 ፐርሰንት ትኸፍል። እምበር እዚ ኩሉ ብራኬት እንዳመፀ ንሱ እንዳተቆረፀ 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 ነናቱ እንዳኸፈለ እዩ ዝኸይድ። So to be said ታክስ ብራኬት ኣገዳሲ እዩ ናይ። ሶ ነዚ ግን ኣብ ካልኩሌሽን ገይረ ብስነ ስርዓት ገይረ ሶፍትዌር ገይረ ከምፅኦ ስለ ዝኾንኩ this is how። ሕጂ ንምንታይ እዩ ዘለኹ? ውሕድ እንድሕር ጌርናስ ውሕድ ጥራሕ ኢና ንኸፍል፣ ነቶም ብዙሕ ዘለውስ ብዙሕ ጥራሕ እዮም ዝኸፍሉ። ኖ፣ ንስኻ እውን ንሱ እውን ክንድተን ናትካ ዘእተኻዮም ክንድተን 50,000 ሲ ክልተኹም ማዕረ እንዳኸፈልኩም ኢኹም ከይድኩም። ክልተኹም ማዕረ፣ ዋላ ንስኻ ቆልዑ ይሃለውካ ብዝሒ፣ ዋላ ንሱ ቆልዑ ውሑድ ይሃለዎ፣ ክልተኹም ማዕረ ኢኹም እንዳኸፈልኩ። ሰብ ሓዳር ተኾንኩም ማዕረ ኢኹም፣ ሲንግል ተኾንኩም ማዕረ ኢኹም። ብምንታይ ኢኻ ትበልጾ ንስኻ? ብዙሕ ቆልዑ እንተልዮምካ እቲ ቻይልድ ክረዲት ወይ ከዓ ታክስ ክረዲት ናይ ቆልዑ ስለ ዝምለሰካ ጥራሕ ኢኻ ተመላሲ ናይ ሓደ ቆልዓ ከባቢ 2000 ካብ 2500 ትረኽቦ ዘለኻ፣ ብኡ ጥራሕ ኣታዊኻ ናትካ ተመላሲ ናትካ ዝበዝሕ ዘሎ። ኪንኡ ፍልልይ የብልካ። እንደገና ከዓ ምናልባት ንስኻ ከዓ ሞር ዊዝሆልዲንግ ጌርካ ክትከውን ትኽእል ኢኻ። ይቀመጠለይ ምስቲ ዝስራሓካ ካምፓኒ ሲ እዚ ንታክሲ ኮነንስ ይቀመጠለይ እንዳበልካ ከዓ ኣብኡ እንዳገደፍካ ብዝሒ ዊዝሆልድ ዝበሃል ኣሎ ተቐሚጥልካ ተፀኒሑ ከዓ ንስኻ ሪፋንድ ይኾነካ መጨረሻ። ኪንኡ ናቲንግ ዲፈረንስ። ንስኻ ድኻ ስለ ዝኾንካ ሞር ትኸፍል፣ ንስኻ ሃብታም ስለ ዝኾንካ ሞር ትኸፍል ዝበሃል እዩ። That system is like everybody ሞር ተእቲኻ ሞር ክትከፍል ኢኻ። ኪንኡ ግን ክሳብታ ንስኻ ዘለኻ ኩልኻ እንዳኸፈልካ ማዕረ ኢኻ ትኸይድ። I hope ሂንት ሒዝኩም ትኾኑ ተስፋ ይገብር። ምርምር ክትግለጽ እያ። ኦራይት፣ ምጉዳል ወይ ዲዳክሽን ይበሃል ኣብ ታክሲ። ኣብ ታክሲ ዲዳክሽን ንጥቀመሉ ኣታዊኻ እንድሕር 100,000 ኣሎ ኮይኑ ካብዚ ክንደይ ኣጉዲልና ኢና ናብቲ AGI ነምፅኦ፣ ናብቲ ኣብቲ ታክሲ ንኸፍሎ ንቕርቦ ኣብዚ ማለት እዩ። ናብ ታክሲ ሬዲ ዝኸውን ገንዘብ። እዚ ኣብቲ ሶፍትወር ስለ ዘርእየኩም ፀገም ኣይኮነን። ሶ ዲዳክሽን ነጉድሎ ካብ 100,000 ለሰይ ንስኻ ንኣብነት ናይ ታክስ ዲዳክሽንካ ናይ ምንታይ ኢንተረስት ሎን ክህልወካ ክእል፣ ናይ ሞርጌጅ ክህልወካ ክእል፣ ናይ ኢንተረስት ናይ ዝኾነ ናይ ሜዲካል ኤክስፐንሲቭ ኣሎ። ናብዚኣ ክመፅእ እዚኣ ዲዳክሽን እዚአን ኢና ንገብር። ክልተ ኣሕዋትና ካብዚአን ክልቲአን ሓደ ኢና ክንመርፅ ዘለና፣ ወይ ኣይተማይዝ ወይ ከዓ ስታንዳርድ ዲዳክሽን ኢና ነጉድል። ሶ ስታንዳርድ ዲዳክሽን ማለት ንህለኩም እዚኣ ተመርዒኻ እንድሕር ኮንካ 27,700 ተጉድል። ለሰይ ንመና ዘላ እቲ 100,000 ኣታዊ ኢና ንብል ዘላ። እቲ 100,000 ኣታዊ እዩ 27,700 በዓል ሓዳር ስለ ዝኾነ ጆይንት ገይሮም ክልቲኦም ፋይል ስለ ዝገብሩ እዚአን ይጎድላ። ስለዚ ካብዘን 27,700 100,000 ምስ ኣጉደልና ሞር እቲ ተኣሽሙና ክንገድድ 27,700። ኦኬ፣ 72,300። ናይተን 72,300 ኢኻ ታክስ ትኸፍል። እዚ ሲ መንግስትስ ይህበካ ኣሎ ጆይንት ምዃንካ በዓል ሓዳር ምዃንካስ 27,700 ኣይትኸፍለሉን። ንዝኾነ ሰብ እዚኣ ኻ በዓል ሓዳር ንኩልኻ ሓደ እያ እዚኣ። ዋላ ነቶም ክልተ ሰብ ሓዳር ዋላ 30,000 እንድሕር እትዮም ረኣያ እታ 27,700 ትምልከቶም እያ ከጉድልዋ እዮም። ስለዚ 3,000 ተርፎም እተን 3,000 ፋይል ገብሩ ንሰኒ ናብ AGI ዝኸዳ ናተን ታክሲ እዮም ክኸፍሉ። ናይተን 3,000 ታክሲ ከዓ ከም ወየ ዝበልናዮ ታክስ ብራኬቶም ኣብዚኣ ኣብ 10% እዮም ማለት እዩ። ናይቲ ሓደ ከባቢ 70 ከዓ እንዳጎደለ እንዳጎደለ ከዓ ይመፅእ ማለት እዩ። So head of the household እንድሕር ኮንካ 20,000 ከተጉድልካ head of the household ማለት እዩ። ንስኻ ሲንግል ቆልዑ እንዳዕበኻ ካልእ ትነብር እንድሕር ኮንካ፣ እንድሕር ሜሬጅ ኮንካ በዓል ሓዳር ኮንካ ግን በበይንኻ ፋይል ትገብር እንድሕር ኮንካ ከዓ 13,850 ይምልከተካ። ወይ ከዓ ሲንግል እንድሕር ኮንካ ከዓ 13,850 ይምልከተካ። ሕጂ እንታይ እዩ ሲንግል እንድሕር ኮይኑ ሰብ እዚ 100,000 ዘእትሉ እንድሕር ኮይኑ በቃ ካብዚኣ 27 ኣይትምልከቶን፣ 13,850 የጉድል ማለት እዩ። ስንተ ዝተረፈ ካልእ ግን ብታክስ ብረኬቱ በዚኣ ገይሩ ይኸፍለለን። ምንም እታ ኮንሰፕት በቲኣ ትምፃእ በቲኣ ትምፃእ ናብዚኣ ሓደ በዚኣ እንድሕር ኣይተማይዝ ዝጥቀም ኮይኑ ማለት እዩ። ሶሪ፣ እንድሕር ስታንዳርድ ዝጥቀም ኮይኑ በዚኣ ማለት እዩ። ሰብ እዚ እንድሕር ኣይተማይዝ ዝጥቀም ኮይኑ ግን ሓዲአን ይወስድ ዘሎ። ንኣብነት ዝበዝሐ ኣብዚኣ ናይ ጆይንት ኮይኑ ሰብ እዚ 27,700 ረኺቡ ኣሎ ጆይንት ኮይኑ። ክቕይራ ደዛ ፒሮ ይመስለኒ። Let me change this pen. ኦኬ፣ እዚኣ ትሓይሽ መስለኒ። ኦኬ፣ ሓዲአን ኢኻ ካብዚአን ክትወስድ። እንድሕር ኣይተማይዝ ትኸይድ ኮንካ ከዓ ንስኻ ናይ ሜዲካል ወይ ከዓ ናይ ዴንታል ናይ ገለገለ ወፃኢታት ክህልወካ ኣሎ። ኦልሞስት 7.5% ናትካ ናይ AGI ክሳብ ክንድኡ ይኸውን ስፐንድ ክትገብር ኣለካ። AGI ካ እንድሕር ለሰይ 72,000 መፂኡ ናይዚ ታይምስ 7.5% ክንደይ እዩ ዝህበካ ናምበር? ለሰይ ንበሎ 72,000 ታይምስ 7.5 ያ፣ 5400። ስለዚ 5400 ሴቭ ክትገብር ትኽእል ኢኻ። ሓደ ናይ ኣብዚ ኣለካ ማለት። እንደገና ከዓ ናይ ሞርጌጅ፣ ናይ ኢንተረስት፣ ናይ ካልእ ቻሪታብል ዝሃብካዮ፣ ዶኔት ዝገበርካዮ፣ ጋምብሊንግ፣ ካልእ ካልእ ዝገበርካዮ ከዓ ለሰይ ንበሎ፣ እዚ ከዓ ብዙሕ ገንዘብ ክህልወካ ክእል፣ ኦልሞስት 10,000 ንበሎ። እንደገና ኣብዚ ከዓ ስቴት ኤንድ ሎካል ኤንድ ዘን ሴልስ ታክስ ድዩ፣ ሪል ኤስቴት ፕሮፐርቲ ታክስ፣ ካልእ ካልእ ከዓ እዚ ከዓ ካፕ ይገብሮ እዩ። 10,000 ጥራሕ ኢኻ ካብኡ ንላዕሊ ትኸፍል ኢኻ፣ 10,000 ንበሎ። ስለዚ ሰብ እዚ ክንደይ ከፍል? 10፣ 20፣ 25,000። እንድሕር AGI ልዕሉ ግን እዚ 25,400 ኣለዎ ማለት እዩ። ሶ ኣየናይ በዝሖ እዚ በዓል ሓዳር እዚ? 27,000 እንተጉደለ ዶ ይበዝሕ ዋላ 25,000? 27። ስቲል እዚ ኣይጥቀመሉን። ስለዚ እዛ 27,000 ይወስድ። ኣብዚ እንድሕር ብዙሕ ወፃኢ ኣለኩም ኮይኑ ናትኩም እዚ ክመፀ እዩ። ለሰይ ኣብዚ ናይ ሜዲካል ዘውፅኻዮ ለሰይ፣ ወላ medical dental expenses over 7.5%, correction myself፣ እዚኣ እዚ ልዕሊኡ ክትከውን ኣለዋ ማለት እዩ። ትሕቲኡ ዘይኮነስ ልዕሊ እዛ 5400 ክትከውን ኣለዋ ናይዛ AGI። ኣብዚኣ ሮንግ ገይረ ኣለኹ፣ ትቕይር። ለሰይ ናይ ሜዲካል 20,000 ኣውፂኻ ንበሎ። ልዕሊ እታ AGI ናትካ፣ ካብዛ AGI ናትካ ሲ ብ7.5 ንላዕሊ። ሰን 20,000፣ 20፣ 20፣ ክንደይ ኣለካ ኣብዚ? 40,000 እንድሕር ፋይል ኣለካ ኮይኑ፣ correction myself። ኦኬ፣ ኣብዚኣ ኣላ ምስ ናይታ AGI 72,000 ኢልና ኣለና። ካብዚኣ ሲ 7.5% ንላዕሊ ክኸውን ኣሎ እቲ ገንዘብ፣ ካብዚ 5400 ማለት እዩ። ሶ ወፃኢታት ናይ ሜዲካል ንስኻ ኦልሞስት 20,000 ኣውፂኻ ንበሎ። ከምኡ ወይ ዝበልናዮ እዚ ናይ ሆም፣ ናይ ኢንተረስት ከፍልካዮ ናይ ገዛኻ፣ ክልተ ገዛ ይፀንሓካ ንበሎ ወይ ሓደ ገዛ ይፀንሓካ፣ ከባቢ 10,000 ከፊልካ ንበሎ። ፕሮፐርቲ ታክስ ዝኸፈልካዮ ከዓ ከባቢ 10,000 ከፊልካ ንበሎ። ስለዚአን ሰለስቲአን ተደሚረን 40,000። Correction myself፣ ኣብቲኣ ሓንቲ በይና ኢለ ግን እዚ በይኑ ኢን ዲቴይል ክገልፆ እዩ ኣሕዋት። ሶ 40,000 ዶ ንስኻ ዲዳክት ክትገብር ሕሸካ ዋላ 27,700? 40,000። ሶ ምርጫ እዩ ዝበካ። እንድሕር እዚ ናትካ ትሕቲ 27,700 ኮይኑ ነዚ ትመርፅ፣ እንድሕር ካብኡ ንላዕሊ ግን ነዚ ትመርፅ። 40,000 ግድን ኣብዚኣ ዲዳክት ዝገብረን እተን ኣይተም፣ እተን ናይ ሜዲካል በል፣ ናይ ፕሮፐርቲ ታክስኻ በል፣ ናይ ካልእካ በል፣ እዚአን ኣብዚኣ ዝወሃባ ረሲት ወይ ከዓ ኩለን ቢ ኬርፉል ኪፕ ክትገብረን ኣለካ። ኣትሊስት ሚኒማም ዋን 3 ዓመት። ሶ 40,000 ካብታ 100,000 ተጉድሎ ኣለኻ። ሶ 60,000 ይተርፎ። እተን 60,000 ናተን ብታክስ ብራኬት ገይሩ ይኸይዱ ይኸፍል ማለት እዩ። ኦኬ፣ ሶ እዚ ማለት ክንመሃሮ ኢና። ሞስትሊ ኣብ exemptions and allowance ዝበሃል ኣሎ። ሞስትሊ ኣብ ቢዝነስ ንጥቀመሉ ጉዳይ ግን it's okay፣ ክሓልፎ እየ ድሓን፣ it's not important። ኦኬ፣ ክረዲት ክልተ ዓይነት ክረዲት እዩ ሞስትሊ ዘሎ ንሕና ንጥቀመሉ ሞስትሊ ዳይሬክት ማለት እዩ። እቲ ናትካ ለሰይ ንስኻ ናበይ ክመፅእ? ናይ 60,000 ፋይል ጌርካ ኣለኻ ብራኬት። ስለዚ ናይ 60,000 ንስኻ ኩሉ ተደማሚሩ ያ 5,000 ታክስ ክትከፍል ተባሂልካ ኣለኻ። ከምኡ ናይ ፌደራል ከምኡ ክትከፍል 5,000 ተባሂልካ ኣለኻ። ስለዚ ታክስ ክረዲት ኣለካ ኣብዚ። ክንደይ ቆልዑ ኣለውኻ? ክልተ ቆልዑ ይህልውኻ። ናይቶም ክልተ ቆልዑኻ ከ2,000፣ 4,000 ታክስ ክረዲት ኣለካ። ስለዚ ኢንስተድ ኦፍ ንስኻ ነቲ መንግስቲ 5,000 ትኸፍሎ፣ እታ 4,000 ኣብዚኣ ኣጉዲልካ 1,000 ቅርሺ ጥራሕ ትኸፍሎ ነቲ መንግስቲ። ርእቶም ቆልዑኻሲ ናይ ሓደ ቆልዓስ ከባቢ 2,000 ማለት እዩ። ሶ እንድሕር ናይ ትምህርቲ ኣለካ ኮይኑ ከዓ ለሰይ 1,500 ንበሎ ናይ ትምህርቲ፣ እንደገና ንሳ ከዓ ማይናስ 1,500 ንብላ ወይ 2,500። ሶ 500 ሪፋንድ ይመፀካ፣ ካብ መንግስቲ ይምለሰካ። እዚ ኣብነታት እየ ዝህብ ዘለኹ ኣሕዋት እምበር እቲ ትኽክል ናምበር እቲ ናይ ቻይልድ ታክስ ክረዲት ናይዚ ዓመት እዚ እንታይ ፋይናል ኣፕሩቭ ምስ ተገብረ ገለ መለ ሕጂ ኣፕዴት የብለን። ኩሉ ሕዚ ከምፀ ዋላ ናይ ኤዱኬሽን ኩሉ ከምፀ። ስለዚ እንታይ እዮም ዘሎ ናይቶም ቆልዑን ናይ ኤዱኬሽንን እዚአን ክልቲአን ዶላር ቱ ዶላር እየን። ዶላር ቱ ዶላር ክብል ከለኹ ንስኻ ተን ትኸፍለንሲ ነተን ትኸፍለን የጓዳድለን። ምናልባት ንስኻ ብኣዘር ወይ ክንከይድ ንኽእል ኢና። 30,000 ፋይለር ክትከውን ትኽእል ኢኻ። ታክሲ ዊዝሆልዲንግ ደሓን ዝነበረካ ክትከውን ትኽእል ኢኻ። ታክሲ ኣይትኸፍልን ክትከውን ንበሎ፣ ዜሮ ዜሮ ኢኻ፣ ታክሲ ኣይከፈልካ ንበሎ። ስለዚ ናይ ቆልዑ ግን ክልተ ቆልዑ ኣለውኻ፣ 4,000 ክኸውን መጻካ። ናይ ኤዱኬሽን ከዓ ከይድካ ንበሎ፣ ዋላ ካልእ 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 መሎ 2,500 ይመጻካ። ለሰይ እንድሕር ክልተ ዓይነት ኤዱኬሽን እዩ። ሶ ሪፋንድ ናባኻ ዝመጽእ ኣሎ 6,500፣ እዚ 6,500 ሪፋንድ ይመጻካ ከዓ። ከምኡ እንተኮይኑ ግን እንድሕር ንስኻ ትኸፍል ኮንካ ግን ካብቲ ትኸፍሎ ገንዘብ የጉድለልካ፣ like a dollar to dollar። So ናይ ኤዱኬሽን፣ child tax credit twice. Alright, let's back to you guys. Okay, ጽቡቅ መምህር፣ ጽቡቅ ኣሎ። Okay, hello መምህር, thank you for such important information. Thanks for that. Thank you, thank you. Okay, እዚ ከምዚ ንሎማዓንቲ ኣሕዋት ላዕሊ ላዕሊ ኢና ንኸዶ ዘለና፣ ግን in detail ምስ መፀናዮ ሞር ክርዳኣኩም እዩ። ኣይክነውሕን እዩ ከምዚ ናይ ሎሚ ቪድዮ እውን። Okay, refunds and payments. So far እታ refund and payment, thanks ጓል መምህር፣ እታ refund and payment already ርኢና ኢና ማለት እዩ። So እዛ withhold ትብል ረኣይዋ፣ እዚኣ ቃል እዚኣ። ንስኻ ታክሲ እንዳሰራሕካ ከለኻ ኣብቲ ናትካ W-2 ወይ ከዓ ምስቲ ዘስራሓካ ዓሚ ክንደይ ኢኻ ኣብ ወርሒ withhold ትገብር ዘለኻ? In general ክንደይ ኣብ ዓመት withhold ጌርካ ኣለኻ? ኣብኡ ይፅንሓለይ ዝዓይነቱ ማለት እዩ ገንዘብ እዚ ካብቲ ፔቸካ ዝኸይድ እዩ። So እዚ ይመፃካ እዩ፣ ሪፋንድ ይኸውን እዩ። እዚ ሪፋንድ ክኸውን ከሎ ግን ክብለካ እንድሕር ሞር ኣታዊኻ ኮይኑ ግን ንስኻ ስቲል ከፋሊ እንድሕር ኮንካ ግን ነቲ ትኸፍሎ እዩ ዘጓዳድሎ፣ ይምለሰካ ማለት ኣይኮነን። ለሰይ ዋላ 5,000 ዊዝሆልድ ይሃልወካ፣ ኣብ መወዳእታ ዓመት ኩሉ ካልኩሌት ምስ ገበሩ ግን 10,000 ታክሲ ክትከፍል ኢኻ ይብሉኻ። ደን 5,000 ኣብዚኣ ትመፅእ። ስለዚ ማይናስ 5,000፣ 5,000 ነቲ መንግስቲ ትኸፍል። ደን ሽዑ ከምኡ ዝበልናዮ ከዓ ናይ ቆልዓ ይህልወካ፣ ናይ ሰለስተ ቆልዓ ክንገብሮም ኢና ሕጅስ። ሜይቢ ከባቢ 6,000፣ ዕድሞም ይፈላለ እዩ። 2,500 ኣለዎ፣ 2,000፣ ጀስት ናምበር እየ ዝወስድ ዘለኹ ኣነ። እቲ ትክክል ናምበር ኣይትሃቡኒ ኣሕዋት። እሱ ኣይኮነን፣ ኣፕዴት ክገብሮ ኣለኒ ንሱ እንታይ ይመስል ኣሎ ገና። ሰለስተ ቆልዓ ይህልውካ፣ 6,000 ከዓ ካብዚኣ ከዓ ተጉድል። ስለዚ 1,000 ቅርሺ እያ ሪፋንድ ናባኻ ትኸውን። እዚ እቲ ዝመፃና ሪፋንድ ዝመፅእ ፔይመንት ንዓና ዝመፃና ንሱ እዩ እቲ ሪፋንድ ናባና ዝመፅእ። ደን ናይ ትምህርቲ ከዓ ይነብረካ ንበሎ፣ ዝኸፈልካዮ ገለ መለ ዝተማሃርካዮ 2,500 ከዓ ደምረሉ፣ ደን 3,500 ከዓ ናባኻ ይምለስ። እሶ ከምዚ እዩ ዝኸይድ። ሶ ምንም ኣብዚ ንስኻ ውሑድ ስለ ዘእተኻ ገንዘብ እንታይ ረኺብካ? ዋላ ሓንቲ። ብዙሕ ስለ ዘእተኻ እንታይ ዝያዳ ናይ ሓደ ሰብ? ዋላ ሓንቲ። ንኩልካ ሓደ እዩ። ብዙሕ እንድሕር ኣእቲኻ ናይቲ ብዙሕ ዝኸፈልካ ኢኻ ታክሲ ትኸፍል። እቲ ኣገባብ ግን እዚኣ እያ። በዚኣ እዩ ዝኸይድ ዝኾነ ሰብ። ሕልፊ ኣብቲ ዋን ቱ ዋን ነቲ ኣርእስታት ብምሉእ ቦግ ምስ ኣበልናዮ ክትርእይዎ ኢኹም፣ ሳምፕል ምስቲ ሶፍትወር ማለት እዩ። ዝኽፈል ተሊካ ትኸፍል ኢኻ፣ ዘይክፈል ተሊካ ኣይትኸፍልን። ኦራይት፣ ከመይ ጌርካ ፋይል ትገብሮ ታክሲ? ፔፐር ፋይል ዝበሃል ኣሎ፣ ከምቲ ናይ ቀደም ናይ ኣቦታትና። I don't think so nobody doing this። ኩሉ ሶፍትወር ኣሎ ሕጂ ሎሚ፣ ኢዚ ሶፍትወር እዩ። ስቲል ያ ፊዚካል ፔፐር ፎርም መሊኦም ገለመለ ሜይል ይገብሩ እዮም ናብ IRS ማለት እዩ። I don't recommend at all። እዚ ጠቕላላ ኣነ ሪኮመንድ ኣይገብርን። ስቲል ግን እሰርሕ እዩ፣ ሕጋዊ እዩ ማለት እዩ። ካልእ ግን ኦንላይን ፋይልን፣ ኦንላይን ዝገብራ ፋይልን ባዕሎም እቶም ኣካውንታንት ናትካ ይፈልጥዎ እዮም። ሶፍትወር ኣሎ። ሶፍትወራት ተደሊኻ ናይ ባዕልኻ እውን ፍሪ ሶፍትወር ዘይትኸፍለሉ ገንዘብ እውን ኣሎ። እቶም ውሕድ ኣታዊኹም W-2ኩም ስትሬት ዝኾነ ብኡ ኢና ኣብነት እውን ከሪኦኩም። ኣብ ፍሪ ዝኾነ ሶፍትወር ስለ ዘሎ ብኡ ኢና ክንሪኦ ኣብ መጨረሻ ምስ ወዳእናዮ። ብዛዕባ ኩሉ እዚ ክሪቲካል ነገር ብምሉእ ርእስቲ ምስ ኣውፃእናዮ ኣብ መወዳእታ ከሪኦኩም እየ። ፍሪ ዝኾነ ፋይልን ኣብ ቤት ትምህርቲ ንጥቀመሉ ነበርና ኣብነታት ኣለዉ። ንስታት መዓት ኣሳይመንት ኣብ ሃብናዮ ንስታት ከምፅኦ ማለት እዩ። ስቲል ኣሎ። ሶ ኦንላይን ዝበለፀ እዩ። ነቲ ናትካ ስፒድ ኣፕ ይገብሮ እዩ። እንድሕር ሪፋንድ ተመላሲ ገንዘብ ኣለካ ኮይኑ ሓወይ፣ እቲ ኦንላይን ኩሉ ሻዕ ተመራፂ። እቲ ዳታ it's just ብሜይል ተጌርካዮ ሓደ መጀመርያ ኢን ፐርሰን እዮም ከዓ ዝርእይዎ። I don't need that. It's not ፋይል ብኦንላይን is the best. It's just computer system እዩ ኩሉ ፋይል ዝገብሮ ማለት እዩ። ሬድ ፍላግ ትብል ኣላ ኣብ ናይ IRS ከምፃልኩም እየ በይና። ስለዚ ተመራፂ ፋይል ግበሩ ኦንላይን። I know እቶም ናትኩም ኣካውንታንት ወይ ከዓ እቶም ዝስርሕሎም ፋይል እዮም ዝገብርዎ። ሕጂ ኩሎም ኣፕዴት ኮይኖም፣ ግን ኢን ኬዝ ምናልባት ነዊሕ ዝገበርኩም ሰባት ስቲል ባዕልኩም ትገብርዎ እንድሕር ኣሊኹም ቢሮ ጌርኩም ትሰድዎ ሲ ተመራፂ ይኾን ማለት እዩ። ኦኬ፣ ዴድላይንስ ዝበሃል ኣሎ። ናይ መወዳእታ ግዜ መዓስ ኢኻ ታክስ ፋይል ትገብር? ኣኮርዲንግ USA ዝዛረብ ዘለኹ ኣሕዋት ኣነ። ቡን ክሰትይ ኣለኻ፣ ጓል መምህር ዓስዓስካ ኣይትብል ጽንሑ። ኣብ USA ኩሉ ሻዕ ስጋብ ኣፕሪል 15 እዩ ዴድላይን ፋይል ክትገብሮ። ናይ ግድን ክመጻኩም እዩ። ሕጂ ካብዚ መፋርቕ ወርሒ 2 ገጹ፣ ያ፣ ካብ መወዳእታ ወርሒ 1 መፋርቕ ወርሒ 2 ገጹ W-2 ክመጻኩም እዩ። 1099 ዝመላእኩም ድዩ ናይ ዝኾነ ዘለኩም ክመጻኩም፣ ዝኾነ ብዛዕባ ታክስ ፎርም ዝመጻኩም ኪፕ ኢት ናው። ደን ሽዑ ክሳብ ኣፕሪል 15 ዘሎ ፋይል ክትገብሮ ትኽእሉ። ኣንለስ እታ ኣፕሪል 15 ኣብ ዊክኤንድ ተዘይኮይና ወይ ከዓ ሆሊደይ ተዘይኮይና፣ just next business days ትኾን ኣላ ማለት እዩ። ድሕሪ ቀዳም ኮይና 15 ሲ፣ so you have 16 ሰንበተ፣ 17 እያ ላስት ፋይልካ ማለት እዩ። ላስት ፋይልካ ብኡ ተወዲኡ ማለት ኣይኮነን ኣሕዋት። ኤክስተንሽን ዝበሃል ኣሎ እዚ። ኣነ ታክስ ፋይል ክገብሮ ከለኹ መስከረም እዩ ፋይል ዝገብር። ግን ቅድሚ እዛ ዕለት እዚኣ ኤክስተንሽን ይገብር እየ፣ ከናውሐ ኢለ እየ ዝዛረብ ኣነ። ንምንታይ ኢኻ ንዝብል ሕቶ ጥቕምታት ኣለዎ። ታክስ ፔየር እንድሕር ኮንካ ብሕልፊ ብዙሕ ገንዘብ ትኸፍል፣ እንድሕር ንመንግስቲ ነቲ IRS ትኸፍል እንድሕር ኮንካ እቲ ገንዘቦም እውን ክትጥቀመሉ ትኽእል ኢኻ ንግዜ መሳርሒ ይኾነካ ክሳብ the end of the year ማለት እዩ። ፔናልቲ ኣለዎ፣ ፊ ኣለዎ ናቱ። ያ ውሕድ ፔናልቲ and ፊ ኣለዎ። ግና don't forget እንድሕር ታክሲ ኤክስተንሽን እንድሕር ምንዋሕ እንድሕር ረሲዕካዮ ግን ክብል እንድሕር ኪንኡ ንስኻ ግን ትኽፈል ሪፋንድ ዝመጻካ ገለ ገለ እንድሕር ኮይኑ ማለት ሲ ስፔሻል እንታይ ኢና ንሕና ንዛረብ ብሕልፊ እቶም ኖ ኣብዚ ዓመት እዚ ገዛ ክገዝእ እየ ከምዚ ክገብር እየ ገለ ገለ ንብል ተረጋጊእኩም ገለ መለ ምስቶም ናትኩም ኣካውንታንት ከድኩም ቅድሚ ፋይልኩም ምስኦም ላዕልን ታሕትን ኣብልዎ። ስለዚ ራሽ ኣይትኹኑ። ንወርሒ 10 ንዕለት 15 እዩ መወዳእታ ኢልኩም ሲ ራሽ ኣይትኹኑ። ክሳብ ወርሒ 10 ኣለኩም። ግን ሜክ ሹር እቲ ሰብ እቲ ኣካውንታንት ናትኩም ወይ ከዓ ባዕልኩም ከርእየኩም እየ ከመይ ጌርኩም ኤክስተንሽን ከም ትገብሮ ሓደ ቪድዮ እውን ሒዘ ክመፅእ እየ። ባዕልኩም ከይድኩም ከናውሕ እየ ታክስ ሪተርን ይበሉ። ከምኣ እንተዘይልኩም ብጣዕሚ it's gonna be a lot of payment and then interests and fees ክመፃኩም ይኽእል እዩ። ያ ናይ ኮርፖሬሽን ኣሎ መስከረም እዩ ዝውድእ መስሊ፣ ናይ ናትካ ኢንዲቪጁዋል ግን ክሳብ እቲ ወርሒ 10 ኣሎ። እቲ ዕለታት ብዙሕ ኣይዝክሮን እምበር። ሶ ግን ቅድሚ ኣፕሪል ቅድሚ እዛ ዕለት እዚኣ ንስኻ ከናውሖ ምዃንካ ፍለጥ። ታክስ ሪተርን ሓደ ግዜ ሓደ ሰብ ሓቲትኒ ሲ ታክስ ሪተርን ሃበኒ ኢሉኒ ቅድሚ I don't know ወርሒ 7 ድዩ ድሕሪ ገለ። ኣነ ታክሰይ ኣብ መስከረም ፋይል ዝገብሮ ኣይገበርኩዎን ኢለ። ኣይኣምነካን እቲ ሰብ ኣይኣምነካን። ኦኬ፣ I don't do that። ኣነ ማለተይ ሲ ራሽ ኣይከውን ኣነ መስከረም፣ ምክንያቱ ሓደ ኣብዚ ግዜ እዚ እቶም ኣካውንታንት ብጣዕሚ እዮም ራሽ፣ ራይት? ራሽ ክኸውን ኣይደልን ኣነ። ተረጋጊኤ መስከረም ዕድል ስለ ዘለኒ ስጋብ መስከረም ገፀ እየ ኣነ ፋይል ዝገብሮ። ደን ወርሒ 10 ዝኽፈል ተለየኒ ከዓ ኣብኣ ከዓ ይውድእ ናብታ ዕለተይ ማለት እዩ። ኖ ፈሊጥካ ካሊእ ክትከልኣኒ ደሊኻ ኢኻ እምበር ከመይ ጌርካ ስጋብ ሕጂ ታክስ ፋይል ዘይገበርካ ተኻቲዕኒ። ኦኬ፣ ኖ ሶሪ፣ ከምዚ ከምዚ እዩ። ሕጂ you can do that። እንደገና ከማን 3 years ኣሕዋት፣ ውሽጢ 3 ዓመት ተመሊስኩም ፋይል ዘይገበረ እንድሕር ኣሊኩም ፋይል ክትገብሩ ትኽእሉ። እታ መቕፃዕቲን ፔናልቲን እታ ካልእ ካልእን ኣላ፣ ኣይትግደፍዋ። ንሳ ትሕሸኩም ካብ ፋይል ካይኮነት ተሓሊፋ ፅባሕ ንግሆ ሳዕቤን ሒዛ ካይትመፅእ። ኦኬ፣ ኪፕ ሪኮርድስ እዚኣ ኢምፖርታንት እያ ኣሕዋት። ሚኒማም ካብ 3 ዓመት ክሳብ 7 ዓመት ኤኒ ኢንካም ዘእተኻዮ፣ ኤኒ ወፃኢ ዝገበርካ፣ ኤኒ ናይ ታክሲ ሪሌትድ ዝኾነ ዶኩመንት ኣትሊስት ብውሕዱ 3 ዓመት እንድሕር ንዓኻ መፂኦም፣ ብሕልፊ እዞም ቢዝነስ ዘለኩም መፂኦም እንድሕር ኦዲት ክገብርኩም መፂኦም ናይ 3 ዓመት እዮም ቀጥታ ዝርእዩ። ኣብቲ ውሽጢ 3 ዓመት እንድሕር ዝኾነ ብልሽት ረኺቦም፣ ሰባት ኢና ከም ዝበልክዎ ነጋገ ኢና፣ ኩሉ ሻዕ መፂኦም ቸክ ክገብሩኻ እዮም። ባክ ናብ 7 ዓመት እዮም ዝኸዱ። ስለምንታይ ናብ 7 ዓመት ይኸዱ? ኣብ ባንክ ስቴትመንትኻ ዘሎ ናትካ ኢንፎርሜሽን ክሳብ 7 ዓመት ከርእዮም ይኽእል እዩ። ድሕሪኡ ዝኾነ ዶኩመንት ክረኽቡ ይክእሉ እዮም። ካልእ እንተመፂኦም ናይ 10 ዓመት ክኸዱ ይኽእሉ፣ ክቕፅሉ ይኽእሉ እዮም፣ ግን ማክሲመም 7 ዓመት እዮም መስሉ ዝኸዱ። መጀመርያ 3 ዓመት፣ 3 ዓመት እንድሕር ብዙሕ ጌጋታት ረኺቦም they can go to 7 years። ባንክ ስቴትመንትካ እንድሕር ቸክ ጌርኩም ኣሕዋት ናይ 7 ዓመት ትረኽቡ ዘለኹም። ቅድሚ 7 ዓመት ግን የለን፣ ጠፊኡ ኣሎ፣ ኣይረአን። ስለዚ ፋይልኩም ኣተሓሕዛኹም ንፉዕ ክኸውን ኣለዎ። ምስ ታክስ ዝተኣሰር ክሊን፣ ኣብዚ ንፁር፣ በቃ ፅፉፍ። ክብ ሪኮርድ ማለት እዩ። ኦኬ፣ ኩሉ ሻዕ ኣብ መወዳእታ ናይዚ ቪድዮ እዚ ኣብ መወዳኤ ኣሕዋት ዝኾነ ሽግር ምስ ዘጋጥም፣ ዝኾነ ከምዚ ማለት ኮምፕሌክስ ምስ ዝኾን፣ ምስ ዝብርትዕ፣ ምስ ዘብል፣ you just speak with tax lawyers. There is a lot in your ጎረቤትኩም ኣከባቢኩም። ኩሉ ሻዕ ክልተ ነገር ኣብ ህይወትኩም ክትጥቀቑሉን ኣለኩም፣ ምስ ታክስ ዝተኣሰር፣ ምስ ኢሚግሬሽን ዝተኣሰር። ፕሮፌሽናልስ ክህልወኩም ኣለዎም። ብሕልፊ እዞም ቁሩብ ኮምፕሊኬትድ ዝኾነ ኢንካም ዘለኩም፣ ካብቲ ኢንቨስቲንግ፣ ካብቲ ሪል ኤስቴት፣ ካብቲ ቢዝነስ፣ ካብቲ ገለ፣ don't do it by yourself. It's small amount ንዖም ሓትኩም ፖርሽን። So they know how to do. They know, especially እንድሕር ኣብ ሪል ኤስቴት ኣሊኻ ኮንካ ሲ፣ you cannot even፣ ከመይ ጌርካ ከም ትጥቀመሉ መዓት ሜላታት እዩ ዘሎ። That's tax benefit። ምስ መምህር ብርሃነ ዝገበርኩ ሓደ ግዜ ቪድዮ ኣላ፣ ድሓን ኣብዚ እውን ክደግማ እየ፣ ረኣይዋ ከም ኣብኡ ምፅእ ኣለኹ። That's zero. You gotta be like paying, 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 paying. So seek advice always. Professional advice. This is recommendation ናተይ። ናብዚ ተውፅኦ ገንዘብ ንከምዚ ንኢሚግሬሽን ንታክሲ ንገለ ትኸፍሎ ገንዘብ ከም ገንዘብ ኣይትሕሰቦ። No ይኽእሎ እንዲ፣ I know this, I can do. ሲምፕል እንድሕር ኮይኑ that's okay። ሓንቲ W-2 እንተሊሃካ፣ ንስኻ ወፊርካ ሓንቲ ካምፓኒ እንተሊሃካ፣ ናትካ ኣታዊ ከፍልጥ እዩ። ሓደ ቆልዓ ዘለካ፣ ክልተ ቆልዓ ኣተቱ። Yeah, you're okay. You're good. Nothing complicated። እንድሕር ኪንኡ ሕልፍ ዝበለ ክልተ W-2፣ ሰለስተ ኣርባዕተ ቆልዑ፣ ቢዝነስ ዶ ገለ ዶ ገለ ዶ ገለ ዶ፣ ከምዚኣ ከውፅኣ እየ፣ እዚኣ ዶ ናይ ሶላር እንድያ ገዚአ፣ ሶላር ምስ ገዛእኩ ናይ ሶላር ኣለሃኒ፣ ናይ ከምዚ ምስ ገዛእኩ ከምዚ ኣለሃኒ፣ ኢንቨስትመንት ዝገበርኩ ሪል ኤስቴት ኣለሃኒ፣ ንሳ you know ናታ ታክስ ዲዳክሽን ኣለኒ። ምክንያቱ ዲፕሪሺየሽን ዝበሃላ፣ ዲፕሪሺየሽን ክትገብር እያ ክንዲዚ ሽሕ፣ 24 ሽሕ። You have a little complicated, my friend. So just do it with your professional. So ንባዕሉ እቲ ሶፍትዌር ፅቡቅ ስለ ዘሰርሐሎም ነቶም ፕሮፌሽናል እውን ብጣዕሚ ቀሊል እዩ ማለት እዩ። Alright, remember፣ እዚ ካብ ሃገር ናብ ሃገር ክፈላለ ይኽእል እዩ። ሕጊ በል ካልእ ካልእ በል። ኣነ ኣኮርዲንግ ናይ USA ዝምህር ዘለኹ ሎማዓንቲ፣ ግን ካብ ዓዲ ናብ ዓዱ ከዓ ክፈላለ ስለ ዝኽእል መምስ ዓድኹም ክትከዱ ትኽእሉ ኢኹም። ሓፈሻዊ ግን ታክስን ሞትን ከም ዘይተርፍ ክንፈልጦ ክንክእል ኣለና። ኣዋ፣ ሰዓትን 4 ደቂቕን ከረ። Damn it. Alright. Thank you, thank you, thank you, thank you. So ገለ ሕቶታት እኳ ኣይክብልን እየ፣ ምክንያቱ ዋላ እንተሓተትኩም ተመላሲ ተመሊስና more one to one ስለ ንኸዶ ነዚ ኩሉ ሕጂ ኦቨርቪው እዩ ፀኒሑ። ኩሉ ደቂቕ ዝበለ ኣነፂርና ከዓ ስለ ንኸዶ ሽዑ ክንምልሶ ንኽእል ኢና ሕቶታትኩም መስለኒ። ኣብኡ ክንከይድና። ስለዚ ሰላም ሰላም። Okay, information the powerful. Yeah, thank you, thank you, thank you, thank you. እታ መፅሓፍ ብትግርኛ ተተርጒማ ድያ መምህር? Oh, well፣ እዚ ናይ ገለ ሓደ ናይቲ ነው ተተርጎመ መፅሓፍ የለን፣ ግን yeah፣ ብዙሕ ሰብ ብውሽጢ ጽሕፈለይ መፅሓፍ ዘይትፅሕፍ ዶ ሪል ስቴት ዶ ገለ፣ you know, I don't know, we'll see what one time. Yeah, let's see። ዝተተባለሲ ሕርፊ ናይ ሪል ስቴት ናይ ገለ መለ ንሪኦ ኢና ድሓን። ጽሕፍዎ ይኾኑ እዮም ገሊኦም፣ ተዘይጽሒፎም ከዓ ግዜ ምስ ረኸብና ክንጽሕፎ ንኸውን ኢና ሓደ መዓልቲ። ግን just this is in here ኣብቲ ሓበሻ ኤዱኬሽን ኣለኩም ኩልኩም ኣሕዋት። Yeah፣ ምስዚኣ ተኣሳሰሪ ምዛ ተስፊት ሓወይ ሓይትዋ ዘለኒ ብዙሓት ኣለኹም። ትምህር ድኻ፣ ብውልቂ ኮርስ ኣለካ ድዩ ገለገለ ኢልኩም ትሓቱኒ። ሓወይ፣ እቲ ኤዱኬሽን ኣብዚ ኣሎ። ኣነ ዘምፅኦ ዘለኹ ኤዱኬሽን ኩሉ ንህሎ ኣብዚ ብቕልዕ ላዕሊ ኣፋ ማለት እዩ። ሕማም ናይ ክንገዝእ ድዩ ዘለና ኣሕዋት ናይ ገንዘብ? I know ዝሸጡ ኣለዉ፣ ፅቡቅ እዩ። ግን ኣነ እቲ ሓበሬታ ዋላ ክምህራ እንድሕር ኮይነ ነዚኣ ዓሽገ ክምህራ ማለት እዩ። ክምህራ እንድሕር ኮይነ ሳይለን የዳ ሓደ እቲ ፍሪ ኢልና ንህቦ ዘለና ሰብ ኩሉ ክመሃረሉ እዩ። እቲ ገንዘብ 150 ቻርጅ ክትገብሮ እዚኣ ቀላል እያ። ነዚኣ ፓወርፖይንት ትዕፅፍ ኣቢልካ ሲ ኣብ ሓደ ክላስ ኣምፂኻ ኣብ ሓደ ሌክቸር ክትገብራ ትኽእል። ንክንከፍል ኣይንታወኽ ኣሕዋት፣ ከፈልቲ ኣይንኹን። ኢንፎርሜሽን let's try ሓበሻ ኤዱኬሽን ክምህረኩም get it as possible free ክትረኽቦ ፈትን ነገራት። ካብ ንዓይ 300 ቅርሺ 200 ቅርሺ ክትከፍለኒ ነዚ ፓወርፖይንት ዝክበካ ንዓይ ድፍኣኒ ብናፃ ክምህረካ። ምክንያቱ ኣነ እኮ ካብ ተምሃርኩ እየ ዝምህረካ ዘለኹ። This is for example ሓደ ናይ መፅሓፍ፣ ምክንያቱ ብዛዕባ እዚ ንእሽተይ ከንብበላ ኣለኒ። ብጣዕሚ ፐርሰናል ኢላ ትኸይድ መፅሓፍ እያ ንኣብነት ማለት እዩ። ንእሽተይ ከንብብ ፀኒሐ ዓንተቦ። ካብ ተምሃርኩ እየ ዝምህረካ ዘሎ። Of course ከፊለሉ ኣነ ገንዘብ። ኣነ እንድሕር ክሰርሓ ኮይነ ኦፊስ ክኸፍት ኣለኒ። ነስታ ተሰሪሐ እንድሕር ኮይነ እሱ ገንዘብ ክትከፍለኒ ትኽእል ኢኻ ንዓያ። Like ፋይናንስ ኣድቫይዝ ክበካ ካልእ ካልእ ዲ ክሰርሓልካ ኢሚግሬሽን ዲ ፋይል ገብረልካ ብዙሕ ነገር ኪንኡ ግን what is tax return ኢልኩም ዋላ ብኢንተርነት እውን you can just find this. So ንጠንቀቕ፣ ኣብዛ ናይ ገንዘብ ብሕልፊ ንጠንቀቕ ኣሕዋት፣ ክትጥንቀቑ ይደሊ እየ። እዛ ናይ ገንዘብ ብጣዕሚ ክትጥንቀቑ ይደሊ እየ። Thank you. So one day we'll do that. ብትግርኛ ተስፊት ሓወይ። Okay, ተስፊት፣ God bless you. Hero, thanks, thank you, thank you, thank you, thank you, thank you. Nice place. Thanks, everything is fine. Thank you so much. Okay. So hello መምህር፣ thank you for such information. Thank you. ሰላም መምህር። Okay. Okay, እዞም ኮቪድ-19 ሓሚሙ ዝነበሩ ታክስ ሪፋንድ ይግብኦም እዩ ዝበሃል ሓቂ ድዩ? ና ና ና ና ና። ኣብርሃም፣ እዚ ኣብዛ ግዜ እዚኣ ናይ ሓንቲ ዘላ ሪፋንድ ታክስ ኣክት ኢሎም ዘሕለፍዋ ባይደን ኣብ ዝሓለፈ ቅድሚ 2 ዓመት ንሳ እያ ዘላ። ንሳ ከዓ እንታይ መሰል ክሳብ ሕጂ ትኸይድ ዘላ ብቐዳማይ ምለያ እንድሕር ንስኻ ቢዝነስ ኣሊካ እቲ ቢዝነስካ ግን 50% ግሮስ ዳውን እንድሕር ኮይኑ ETC ዝበሃል ኣሎ ሓገዝ ንሰራሕተኛ ክትወሃብ ትኽእል። ካልእ ግን nothing helps the governmental help። እዚ የምፁልኩም እዮም፣ ይረኽቡኩም እዮም ብውሽጢ ከምዚ ክንበኩም ኢና፣ ታክሲ ብዙሕ ሊያብሊቲ ኣለኩም፣ ከምዚ ክንሕግዘኩም ኢና ገለመለ። ኣሕዋት be careful this. Nobody gonna help you this. የለን ጋቨርንመንታል እንድሕር ፋንድ መፂኡ ኣነ ንባዕለይ ከምፅኦ የምፅኦ ኣብዚ ማለት እዩ። ሓደ እቲ ቀንዲ ሲ በቲ ሕጊ ስከታተለ እዩ። ነቲ ጋቨርንመንት day to days እንታይ ይገብሩ ኮንግረስ I know that. I'm just with them. So ምስኡ ሞር ተኣሽሙ እዩ ዘለኒ ካብ ኮቪድ ጀሚርካ። ስለዚ ሕጊ እንድሕር ኣሕሊፎም ክንመፅእ ኢና ማለት እዩ። ከምፅኦ እየ ኣብዚኣ ፀገም ዝበሃል። So ዶም ኣብርሃም ናቲ ሽዑ ነይሩ እዩ ናቲ። Alright. ገዛ ክትገዝእ ተኾንካ ታክሲ ልዕሊ ክንደይ፣ okay፣ ከምፃ ኣብርሂሞ። Okay፣ ገዛ ክትገዝእ እንድሕር ኮንካ ታክሲ ልዕሊ ክንደይ ኢኻ ክትከፍል ዘለካ? ልዕሊ ክንደይ ክትከፍል ዘለካ ዘይኮንካ ኣብርሃም ሓወይ፣ ልዕሊ ክንደይ ከተስርሕ ኣለካ? ኢንካምካስ ልዕሊ ክንደይ ክኸውን ኣለዎ? ሲምፕል ገዛ ክትገዝእ እንድሕር ኮንካ ናይ 3000 ሞርገጃ ገዛ ክትገዝእ እንድሕር ደሊ ኮንካ ከባቢ 6000 ኢንካም ክህልወካ ኣለዎ። ሕጂ በዚኣ ክትሕዛ ደሊ እየ። ናይ 3000 ሞርገጃ ገዛ እንድሕር ክትገዝእ ደሊ ኮንካ ንስኻሲ ከባቢ 3000 ይኸውን ዶላር፣ ሶሪ፣ ናይ 3000 ዶላር ክትገዝእ ሞርገጃ እንድሕር ኮንካ ከባቢ 6000 ይኸውን ኣታዊ ክህልወካ ኣሎ። Let's say, good question ኣብርሂሞ። ያ፣ ዴብት ሬሾ ዝበሃል ኣሎ። I don't know፣ ምሂረ ኣለኹ ገሊኡ ካልኩሌሽን እቲ ኣለኹ በይኑ ኣይምፃኽዎን እምበር። Let's say, let's get house buy. ሓንቲ ገዛ ከነምፅእ እሞ፣ let's say ነዚኣ፣ let's bring this house. Very beautiful house, right? ከባቢ 6600 እያ ዘላ እዛ ገዛ እዚኣ። Okay. Yeah. Hold on. Okay, mortgage calculator. Oh yeah, share ኣለኹን መስለኒ። You're right. እዚ ይፈላለ እንድዩ። እዚ in detail ብዙሕ ኢና ንኸዶ ኣሕዋት። እቲ ሓደ ብሓደ፣ okay. Yeah. Let's say ነዛ ገዛ እዚኣ ክትገዝኣ ደሊኻ ኣለኻ ንበሎ፣ 660 እያ ዋጋኣ። ስለዚ it's very beautiful house, by the way, it looks good. And then, yeah, ኩሉ ሙሉ ሞርጌጃ ክንደይ ይኸውን? እዚ ሞርጌጅ ካልኩሌተር እንድሕር ከይድና፣ ኔት እየ ዝፈቱ ኣነ። ስለዚ እዛ ገዛ እዚኣ ከባቢ 660,000። Interest rate, okay, 20% down payment ክትገብረላ ኢኻ። 30 ዓመት እያ። Yeah, interest is low, ክላስ 6% ንበሎ። Property tax እያ ኣዝየ ማኒ ክንገብራ ኢና ድሓን። Maybe this is a lot ኣብ ደንቨር ክሳብ ዝኾነ it's gonna be just costly, but 4,000 ክንብላ ኢና ድሓን። And then home insurance, fine, and then other nothing. So very, very just ስቕ ኢለ overview ክበኩም። Okay, yeah, መፂና ኣለና already. Total out of pocket 3,623 የድልየካ። ስለዚ ንስኻ እንድሕር ክትገዝኣ ኮንካ ነዛ ገዛ እዚኣ ኩሉ ተደማሚሩ ክሳብ እዚ ክመፅእ ኣለዎ እዩ ዝብለካ። ከባቢ 7,000 ኢንካም ክህልወካ ኣለዎ ነዛ ገዛ እዚኣ። ነዛ ዝብለካ ዘለኹ ክትገዝኣ እንድሕር ኮንካ ነዛ ገዛ እዚኣ ሲ ከባቢ 7,000 ንወርሒ ኢንካም ክህልወካ ኣለዎ። So 7,000 እንድሕር ኣርቢሕካዮ፣ ብ7,000 እንድሕር ኣርቢሕካዮ ብ12 ኣብ ዓመት ከባቢ 84,000። So ኢንካም እዩ ዝሓተካ እዚ ኩሉ። እቲ ዲቴይል ምስ ጎደለ ዶ ካይጎደሎ ኣይኮነን፣ just yeah. So 84,000 እንድሕር ኣለካ ኮይኑስ፣ 84፣ 90,000 እንድሕር ኣለካ ኮይኑስ ነዛ ገዛ እዚኣስ ኣፕሩቭ ክብሉካ ክእሉ እዮም። That's how technically works ናይ ገዛ። እቲ ካልእ 50% ኣታዊኻ ንካልእ ወፃኢታት እዮም ዝሽፍንዎ፣ ንመኪና ዶ ንካልእ ዶ ንካልእ ዶ እዩ ዝኸይድ ማለት እዩ። Okay, thank you, thank you. ካብዘን ንላዕሊ ትምህርና የለን፣ ይቐኒልና። Thanks ተስፊቶም። Thanks for the free lesson. Thanks ነጌ። Thank you, thank you. Okay, 6,000 is monthly income. Can you explain me? Yeah, 6,000 monthly income እንድሕር ኣለካ ኮይኑ፣ yeah, 6,000 times 12, almost ንስኻ 72,000 ኣለካ። 72,000 እንድሕር ኣለካ ኮይኑ፣ let me do this. Okay, HI, okay. Okay. All right, let me share it to you. Abrimo. This is very important. Debt in ratio እዩ ዝበሃል ኣሕዋት። እዚ ብትግርኛ ክንመሃሮ ብተኣሽሙ። Let's say ንስኻ 6,000 ኣታዊኻ እዩ ንበሎ። ኣነ ኣቨሬጅ ክበካ ሕጂ 6,000፣ 72,000 ኣታዊኻ ኣለካ ንበሎ። 72,000 እንድሕር ኣታዊኻ ኮይኑ፣ 72,000 ኣብ ዓመት እንድሕር ኣታዊኻ ኮይኑ፣ so monthly debt ካልእ ናይ ትምህርቲ ድዩ ናይ መኪና ድዩ ናይ ገለ ዕዳ ይህልወካ እዚኦትዎ፣ just let's put it zero። እዚ down payment 60,000 ክትገብረላ ኢኻ። ናይ can you bring me 20%? What is a percent? Percent, okay. Yeah, ኢንተረስትኻ ርአቲ ኢንተረስት ሃይ ስለ ዝኾነ ኢንተረስትኻ፣ come on, give me that to change. 6%. Yeah, ክሬዲት ስኮርካ ካብ ዝለዓለ ክኸውን ተስፋ ይገብር፣ ካብ 740 ንላዕሊ። Then 30 years fixed፣ ከባቢ 100,000 down payment ግበሮ፣ ምክንያቱ so ክትገዝኣ ትኽእል ገዛ ከባቢ 100,000 down payment ጌርካ ነዚኣ ገዛ እዚኣ ከባቢ 376 ዘለዋ ገዛ ማለት እዩ። ኣን ኣቨሬጅ ዝህበና ዘሎ ኩሉ ሻዕ ቴክኒካሊ ከምቲ ዝብለካ እዩ። ብዙሕ ግን ኣብዚ ክንፈላለ ንኽእል ኢና። Okay, ነቲ AGI ዳውን ዝገብሮ ግን ከም ዝብልካ 50% is the best። በታ 50% ክትሕዛ ደስ ይብለኒ። Maybe something like that። ናይ 500 ገዛ ክትገዝእ ትኽእል ኣታዊኻ እንድሕር ከባቢ 100,000 ኮይኑ። እዚ ግን down payment ከባቢ 100,000 ከዓ ክትገብር ማለት እዩ። እቲ ኢንተረስት ሃይ ስለ ዝኾነ ኣሕዋት ንዓና ዝብለና ዘሎ ሕጂ ብሰዓት እዚ ኢንተረስትካ እንድሕር ከም ዝነበረ 5% ኮይኑ look that you can just buy 514,000 ዋጋ ገዛ ማለት እዩ። ከባቢ 414። So much house I can afford. Let me see, this calculator is better. Okay, down payment 80,000 ንብሎ ኢና። Okay, interest rate 6 ክንብሎ ኢና። Fixed. Yeah. Like very good. ሕጂ ንኣብነት ትሪኣ ዘለኻ 100,000 እንድሕር ኣእቲኻ ከባቢ 80,000 ዳውን ፔይመንት እንድሕር ጌርካ ኢንተረስት ሬት ካብ 6 እንድሕር ኮይኑ ፕራይስ ናይታ ገዛ 370,000 ክኾን ኣለዎ። ኣከባቢ ክትገዝኣ ኢኻ ማለት እዩ። ናይታ price of the house ሪኮመንድድ እዮም ዝብሉኻ ዘለዉ፣ ግን ክሳብ ኣብዚ ክትገዝእ ትኽእል ኢኻ ማለት እዩ። ክሳብ 565,000 ግን they can max purchase ዝለዓለ ክሳብ እዚኣ ክትገዝእ ትኽእል ኢኻ። እንድሕር እዚ ኮይኑ ኣታዊኻ ከባቢ 376 ግን ከባቢ 560 ክትከፍል ትኽእል። እዚ mostly technically ባዕሎም ካልኩሌት ዝገብሮ ባጀት 43% of ናይ ቶታል ናትካ ኢንካም ሲ 43% ናብቲ ሞርጌጅ ዝኸይድ ማለት እዩ። So እዚ ናይ ባዕሎም ዳታ ኣለዎም ኣሕዋት። ግን ከም ዝብለኩም it's very easy 50%። Yeah, እቶም ሎሚ እቶም ሌንደርስ ባዕሎም ብዙሕ ይፃወቱ እዮም። እቶም ሌንደርስ ብዙሓት ኣለዉ ነዚታት ክሓልፍዎ ዝኽእሉ ሰባት ምስ ኣብ እቶም ፕራይቨት ዝኾኑ ሌንደርስ not to the bank፣ ናብቶም ፕራይቨት ዝኾኑ ሌንደርስ እንድሕር ኬድኩም ኣብዚ ማራ እዮም ተኣሽሙ ዝገብሩኻ። They will help you ይሕግዙኻ እዮም፣ ብጣዕሚ እዮም ዝሕግዙኻ። ስለዚ ከባቢ 100,000 እንድሕር ኣሊካ ሲ ያ ናይ 600,000 ኸውን ገዛ ክትገዝእ ትኽእል ኢኻ። ኣብ ሰዓት እዚ እየ ዝብለካ ዘለኹ። ኣብቲ ዝሓለፈ እንተዝኸውን ነይሩ it's kind of tough ማለት እዩ። ማለተይ ኣብቲ ዝሓለፈ እንተዝኸውን ነይሩ it's not tough፣ ምክንያቱ 4%፣ 5% ስለ 4%፣ 3% ነይሩ ኢንተረስት ሬት። So ያ ኣለዉ ሕጂ 20% ዳውን ፔይመንት ዝገበሩ ኣነ ዝፈልጦም ኣለዉ። It's not ከምኡ ኮነን ኢንካም ከማን ማለት እዩ። It's flexibility ኣለዎ እዚ ሓወይ። ግን at least ገዛ ክትገዝእ እንድሕር ደሊኻ፣ ደሓን ዝኾነ ገዛ ክትገዝእ እንድሕር ደሊኻ ሚኒመም ልዕሊ 80,000 ክህልወካ ኣለዎ ብዛዕባ እዚ። እዚ ክብለካ ግን ደሓን ዝኾነ ገዛ በቃ ካብ 500,000 ንላዕሊ ዝኾነ ገዛ ክገዝእ ኣለኒ ኢልካ እንድሕር ትብል ያ ታክስ ሪተርን ያስ W2 ኢንካም ናትካ ማለት እዩ ሓፂሩ። It doesn't mean tax return ናብ ታሕቲ ያስ ሰላም። ኦኬ፣ ግብሪ ባዕልኻ ተፈጥሮ ትኽክል ኢኻ። ብፍላይ ታክሲ ትዝውር እንተኾንካ መምህር ያ ምሽ ሓቂ ያ ግብሪ ባዕልኻ ተፈጥሮ ትኽክል ኢኻ። ብፍላይ ታክሲ ያ የስ ተስፊት። ኦኬ፣ what is the minimum monthly income? Like ናይ ምንታይ ሚኒማም ማንዝሊ ኢንካም እሞ ማለት ሲ ሚኒማም ማንዝሊ ኢንካም ዝበሃል የለን። ንምንታይ? So anything ሲ ትኸፍሎ እዩ ማለት እዩ። Okay, what about 45K a year is well 45K a year እንድሕር ንሕና ንኸይድ ኣሊና ነእትዋ ኣብዚኣ እንዶ ኣብሪሂሞ ሸር ኣለኹ ድዩ? Yeah, I think so. 45K a year እንድሕር ንብል ኣሊና እሲ ኣብዚኣ ከእትዋ እየ ፅንሓኒ። 45 So down payment ክንደይ ኢኻ ክትገብር? How much you want down payment? ክንደይ ክትገብር ትኽእል? So yeah, maybe 50 ክንብላ ኢና ድሓን። So እዚኣ እያ እታ ቀንዲ እዛ ኢንተረስት እያ። ስለዚ ክሳብ 300,000 ዋጋ ገዛ ኢኻ ኣነ ኣቨሬጅ ዝኸዱ ዘሎ ማለት እዩ። ኣነ ኣቨሬጅ ምክንያቱ 45,000 እንድሕር ዲቫይድድ ጌርካያ ን12 ያ 3,750 3,750 እንድሕር ኮይኑ ዲቫይድድ ናታ ንክልተ እንድሕር ከይድናዮ ከባቢ 1,800 ኣቨሬጅ ይኸውን ኢኻ ክትከፍል ትኽእል ማለት እዩ። እዚ ኩሉ ምስ ክሎዚንግ ኮስት ምስ ገለገለን እዮም ደሚሮሞ ዘለዉ ኩሉ ኣደ ትገብራ ከባቢ 1,253። So እዚ 43% ይህቦ ዘሎ ግን ያ ንስኻ ካብዚ ኣይክትሓልፍን ኢኻ። ያ 350,000 ኣን ኣቨሬጅ ገዛ ዋጋ ኢኻ ክትገዝእ ትኽእል። እዚ ኣሎ ድሕር ከይድና ከዓ 350,000 ገዛ ኣሲ እንታይ ክትመስል ትኽእል? 45 ኣቨሬጅ 45 ተሊካ ሲ ሚኒማም እንተልና 200 እንተልናስ ማክሲማም ንሕና ንኸፍሎ ከዓ 400 እንተልና Just type of the house, condo ዘይኮነ house ኩሉ unselect house ገዛ ክንብላ ኢና። So እዚ ዓይነት ገዛ ኢኻ ክትገዝእ ማለት እዩ። Very beautiful. I'm just, yeah, very beautiful. I just, yeah, I don't mind that. This is good houses, right? So ከምዚ ናብዚ ናብ 300ን ገለን ዋግኡ ገዛውቲ ኢኻ ክትገዝእ። So ኣሕዋት ነዚ ባላ ብቐዳማይ ምስ ኣቶ ካሕሳይ ንዛረበሉ ነበርና። እዚ as long as እቲ ፋውንዴሽንን እቲ ሩፍን እቲ ካልእ ካልእ ነገራት ጥራይ ድሓን ክኾን ኣለዎ እምበር እቲ እርግ ዝበለ ገዛ ገዚእካ ባዕልኻ ክትሃንፆ እዩ the best። ክትሃንፆ ክብል ከለኹ ምትዕርራይ ክትፀጋግኖ ማለት እዩ። Yeah, under lower ዝኾነ ወጅ ኢኻ ትገዝኦ ዘለኻ ካብቲ ከባቢ ማለት እዩ። So yeah, still ኣብ ማርኬት ኣሎ። 360፣ ሰለስተ ቤድሩም፣ 1200። This is beautiful house. Yeah, 335,000። Yeah, ሰለስተ ቤድሩም ክልተ ባዝሩም፣ 1150 ስኮር ፊት። Yeah, it's just እንታይ እቲ እኳ ንስኻ ብሲምፕል ነዚኣ እንድሕር ክትጅምራ ትኽእል ኮንካ ሲ why don't just go? Yeah, like, look this inside. ኩሉ ሻዕ ከምቲ ዝሓለፈ ዝበልኩ ኣሕዋት፣ you don't have to በቃ ንስኻ ስጋብ ላዕሊ ዘጨንቕ ዘብል ነገር ክትገብር የብልካን። Yeah, does it look good? Yeah, looks good. ነዚኣ ገዚእካ ናይ 50,000 እንድሕር ኣለካ ኮይኑ ነዚኣ ገዚእካ ዋላ እንተካሪኻያ፣ like, yeah, bell, man. So far 1875 ቪው ገይሮማ ነዛ ገዛ እዚኣ። ኣደሚት መዓስ እያ ከወፅያ? ክንደይ መዓልቲ ገይራ ኣላ ማርኬት? Oh wow, it's a new one, 2024. Okay, probably condo ማለት እዩ። ሓንቲ ጋራጅ ኣላታ። HOA 75 ቅርሺ። What's this low? Yeah, single family resident እያ። 75 ቅርሺ ወርሓዊ HOA ዘለዋ እቲ ፊ ዝለዓለ። This is good. I wish I have money. ስለዚ yeah, it's just very much a brand new house ማለት እዩ። So unknown 343 estimate. Yeah, it's a new one. ሓዳሽ እያ። Yeah. ብሕልፊ ሓደሽቲ ገዛውቲ እንድሕር ኮይኑ ኣሕዋት፣ I can tell interest ብጣዕሚ ክሳብ 4 point something ክትገዝኦ ትኽእል ኢኻ። ምስኦም ብሕልፊ ድሓን ዝኾነ ዳውን ፔመንት እንድሕር ኣለካ፣ ድሓን ዝኾነ ዳውን ፔመንት እንድሕር ኣለካ ኮይኑ ምስኦም ብውሕዱ ክሳብ ኣርባዕተ ነጥቢ ገለ ክቡኻ ክእሉ እዮም። ብሕልፊ 50% ዋላ ካልእ ካልእ እንድሕር ኮንካ እሞ 2 point something ኢንተረስት ክቡኻ ክእሉ እዮም። እቶም ቢልደርስ፣ ካብቶም ቢልደርስ ትገዝእዎ እንድሕር ኮንኩም፣ እዚኣስ ብራንድ ኒው እያ ገዛ እዚኣ ዝብለና ዘሎ ማለት እዩ። So ከምዝታት ንዓኻ ሃስየካኒ ዓቕምኻ እዩ፣ ኖርማል እዩ። 50,000 ገለ ሽሕ ይህልወካ ኣታዊ፣ ነዚን ከምዚአን ግዛ ኣቢልካ ሲ ከተዕርፍ ትኽእል ኢኻ። So 2,000ን ገለ መለን እያ ሞርጌጅ ኣታሽማ ማለት እዩ። Anyway, yeah, ካብቲ ታክሲ ውፂኹም ሕጂ ቁሩብ ናብ ካልእ ሕቶታት ደሓን ተልዩ ክንምልስ ኢና። Okay, ኣብዚ ሕጂ it could be old. No, it's just ገዛ ኦልድ ዝበሃል ኣሕዋት፣ እቲ ክልተ ነገር እተን ክትጥንቀቕለን ዘለኩም ሩፍ፣ እቲ ቁሩብ ፕራይስ ዝገብረካ ሩፍ 7,000፣ 8,000፣ 11,000 ዲፐንድ ዕብየት ናይቲ ሩፍ ከዓ ነዚታት ንክትቅይሮ ቁሩብ ክብድ ዝበለ እዩ። ነዚታት እንድሕር ደሓን ኮይኑ እዚ ንዕኡ ዝኾኑ ወፃኢታት ተሊካ ካልእ ክትጥንቀቑላ ዘለኩም እቲ ፋውንዴሽን፣ እቲ ማይ ኩሉ ርስሓት ዝኸዶን ማይ ዝመፆን እዚ ብምሉእ እዚ ፅቡቕ እንድሕር ኣልዩ ካልእ ትዕርዮ ኢኻ። ኤሌክትሪካልን ናይ ኤሌክትሪክ ሽግራት ተልዩ እውን ክትዕርዮ ትኽእል ኢኻ። ካልእ ተበላሸወ እቲ ክሽነኻ ተበላሽዩ እውን in the meantime ቀስ እናበልካ ክትዕርዮ ትኽእል ኢኻ። 5,000፣ 6,000 ከፊልካ you don't have to rush። ጥራይ ንስኻ ሲ how to be ካብታ ናይ ገዛ ኽራይ ትኸፍለላ ዘለኻ ከመይ ጌርካ ብዓቕመይ ትብሎ። ዓቕሚ እንተልዩካ ዝበለፀ ገዛ ክትገዝእ ፅቡቕ። ከም ዝሪኦ ፀናሕና እውን ሓድሽ ብራንድ ኒው ኣለካ ማለት እዩ። So በብዓቕምኻ ግን እንዳኸድካ ክትከይድ ትኽእል ኢኻ ማለት እዩ። Okay, ሰላም ደስ። Okay, alright. ውይ፣ እታ ብዙሓት ብዛዕባ ገዛ ክትገዝእ እንተኾንካ መንበሪ ዘይኮነ እንታይ ክትማልእ ኣለካ? እቲ ኩሉ ግዜ ትህበና ትምህርቲ እናመስግና። Thank you. ገዛ ክትገዝእ ከለኻ መንበሪ ዘይኮነ እንታይ ክትማልእ ኣለካ? እስኪ ሙዚት ኣብርሃም፣ ማለት ገዛ ክትገዝእ ከለኻስ መንበሪ ዘይኮነ እንታይ ከተማልእ ኣለካ? I didn't get that. መንበሪ ማለት ገዛ ክትገዝእ እንድሕር ኮንካሲ ኣይሓዝኩኹን። Can you write it? ኣብ ታሕቲ ተመሊስኪ ይፅሓፍለይ። ሰላም ደሱ፣ ኣብ ኮቪድ-19 ኣንኤምፕሎይመንት ዘይወሰዱ ሕጂ ገንዘብ ኣሎ ክወሰዱ ይኽእሉ ይበሃል ኣሎ፣ ከመይ? ኖ ብርሃነ፣ ሜክ ሹር ዲስ፣ እዚ ፕራይቬት ሰባት እዮም ከምኡ ኢሎም ዝሓትኹም ዘለዉ። ሶ ዶንት ዱ ዛት። ኮቪድ-19 ገንዘብ ዘይወሰድካ፣ ምናልባት ሽዑ ኣፕላይ ጌርካ ጸኒሕካ፣ እቲ ገንዘብካ ዘይወሰድካዮ ፕሮሰስ ተጸኒሑ፣ ኣፕሩቭድ ተዘይተባሂልካ ጸኒሕካ፣ ሕጂ ትከራኸሮም ላዕልን ታሕትን ትብል ጸኒሕካ፣ ዋላ ኣብ ቤት ፍርዲ ካልእ ትኸይድ ተጸኒሕካ፣ እቲ ገንዘብካ ክመጻካ እዩ ማለት እዩ። ኪንኡ ግን ሕጂ ሽዑ ስለ ዘይወሰድካስ ሕጂ ተመዝጊብካ ንዓ ውሰድ እንድሕር ኮይና፣ I don't think so. ኖ፣ የለን። ኖ። ፈደራል ወይስ I don't know። ሕጂ ንዕኡ ካበይ ክስላዕ ኣይመስለንን። ኦኬ፣ ገዛ ክትገዝእ ተኾንካ መንበሪ ዘይኮነ እንታይ ከተማልእ ኣለካ? ንኹሉ ትምህርቲ እንዳመስገንኩ። መንበሪ ዘይኮነ ኣይተረዳእኳን። ናይ ዋላ እውን ደጊምካ ኣለኻ ናይ ሙዚክ ማለት ሲ ኣይተረዳእኳን ሕቶኹም። Can you, yeah, I don't know። ኣብዚ ሕጂ ትክልቢ። ሰላም ደሱ፣ how much tax do I have to pay if I am an Uber driver? How much you make? ሃኒባል፣ ክንደይ ሜክ ጌርካ? So ናይተን ሜክ ዝገበርካየን ሲ ክትከፍል ኢኻ። That's all። ከምዛ ንረኣናዮ ታክስ ብራኬት ከም ዝረኣናዮ ፀናሕና ሲ ክንደይ ሰሪሕካ ክንደይ ትኸፍል። That's all። So yeah፣ እዚ ሃኒባል ሓወይ፣ how much you make ናተንካ ክትከፍል ኢኻ ታክሲ። So the examples you mentioned on the above to buy house, how much will be approximately the interest rate at the end when you paid all? Yeah፣ ነጋሲ ነየናይ ምስ ከፈልካዮ መሊካ when you paid all ክትብለኒ ከላ when you paid off። Oh yeah, it's gonna be a lot ማለት ኣብ 30 ዓመት እንድሕር ከይድካ ንሓደ ሞርጌጅ ካልኩሌተር 30 ዓመት እንድሕር ትኸዶ ኮንካ፣ let's say ንኣብነት ነዛ ገዛ እዚኣ ሕጂ ሲ ናይ 660 ብ6% ኢንተረስት እንድሕር ከይድካ ቶታል look that ዳብል ናታ ኦልሞስት 611 ኢንተረስት ትኸፍል ኣለኻ። I guess እዚኣ ትኸውን ነጊሐትኻ። ግን ነዚኣ you don't have to ማለት ሲ ታክሲ እቲ ኢንተረስት ዳውን ምስ ከደ ናብ ፎር ገጽኩ ናብ ፎር ክትቅይራ ፈትን፣ ሪፋይናንስ ትገብሮ ነታ ፊ ክትከፍላ። ስለዚ ያ፣ ኣትሊስት ራይ ኢንተረስት ክንደይ ትከፍል ኣለኻ? ኦልሞስት 379 ማለት እዩ። ቶታል ገንዘብ ንስኻ ኣብ 30 ዓመት ከባቢ 907። So ኢንተረስት ወሳኒ እዩ ኣሕዋት። ኢንተረስት 1%፣ 2% ወሳኒ እዩ። Look this። ካብ 6 ናብ 4 እንድሕር ወሪድና ኢንተረስት ክንደይ ሴቭ ገይሩ ሰብ እዚ? ኦልሞስት 611 ሽሕ ነበረስ ናብ 379 ሽሕ ወሪዱ። So interest is the most። ሞርጌጅ ንባዕሉ ራእየ 2900 ገለን ክንደይ ነይሩ? 3600 ገለን ነይሩ። በቲ ኮይኑ ተቃለስኩም ሕጂ ምናልባት ኣዋፃኢ እንተዘይብልኩም ኮይኑ፣ ኣማራፂ እንተዘይብልኩም ኮይኑ ሕጂ ክትገዝኡ ፅቡቅ እንድዩ። እቲ ማርኬት እውን ደሓን ኣሎ ኣብቲ ገዛውትታት። ኢንተረስት ግን ክወርድ ኣሕዋት። ንምንታይ ኢንተረስት ክወርድ ደስ በለ እንተልኩምኒ ባዕሎም ሓሲምዎም ኣሎ። They just ፌደራልስ ዝኸፍልዎ። Let me search this one thing። ፅንሑኒ። How much is Trying to get that one ሓንቲ ሰርች ቅድሚ ሕጂ ረኺበያ ነይረ ሲ trying to get it. Let me do this normal site ክንጥቀም ኢና ፅንሑ ድሓን። ያ ስኢናይ ሓንቲ ፅቡቅ ሓደ ግዜ ረኺበያ ነይረ ሓንቲ ሶርስ፣ I cannot find it. So እዚ እቲ ዘለና ዕዳ እዩ፣ right? 34 ትሪልዮን። ንሕና so far ክሳብ ክንድዚ ይኾን ስፐንድ ንገብር ኣለና officially, almost an average ኣብ ዓመት ማለት እዩ። So interest total ክሳብ ሕጂ ተኸፊሉ ዘሎ So ናይ military student, let me get it. Okay, military ክንደይ ንኸፍል? Where is this? Yeah, yes, medical ክንድዚ ንኸፍል፣ social security ክንድዚ ንኸፍል, and then defense war ክንድዚ ንኸፍል። Interest on a debt, right? This is the word I want. ራእይዋ ኣሕዋት፣ እዚኣ ንሕና ኣታዊና እንድሕር 4 ትሪልዮን ኣከባቢ ንብሎ ኮይና፣ እዚ ኣታዊና እዩ ንህለኩም ከባቢ እዚ ማለት እዩ። ከባቢ እዚ 4.6 for now ይኸይድ ኣሎ። So እዚ ኩሉ ከዓ እቲ ዓበይቲ ወፃኢና፣ ናይ ሜዲካል 1.7 ትሪልዮን ኣለና፣ ናይ ሶሻል ሴኩሪቲ 1.3 ትሪልዮን ኣለና፣ ናይ ዲፈንስ፣ ናይ ኩናት፣ ናይ ወራ፣ ናይ ሚሊታሪ ክንብሎ 850 ቢልዮን ኣለና። ናይ interest on the debt we have 728 ንኸፍል ኣለና። So ነዚኣ እዚኣ ሴፍ ክገብሩ ክብሉ ኣማራፂ የብሎምን። ኢንተረስት ሲ ኣብዚ coming week, years, 2, 3 years ናብ ታሕቲ እዮም ከውርዱ፣ ኣማራፂ የለን። ምክንያቱ ክሳብ ክንድዚ እንዳኸፈሉ ክኸዱ ይክእሉን እዮም። This is a lot. ምክንያቱ ክንድዚ እንዳኸፈሉ ረኣዮ ኦርለሲስ እተን ዘለዋን ኣታውንስ ኣብ ሰለስቲአን ተወዲ ኣብ ኣርባዕቲአን ተወዲና ኣሎ፣ ኣብ ሜዲካል፣ ኣብ ሶሻል፣ ኣብ ናይ ሚሊታሪ ኣነን ኣብ ኢንተረስት ደ ካልእ ከ ዝኩሉ ካልእ ከ what is the others? ስኩል በል፣ ስቴት በል፣ ካልእ በል፣ መዓት ወፃኢታት ኣለና። So where it goes? So ነቲ ኢንተረስት ዳውን ክኸውን እዩ። That's what it is. ሕጂ ካይፈተው ስቲል ገንዘብ ከዓ እንታይ ገብሩ ኣሎ? ኦልሞስት ሽዱሽተ ርኢኹሞ፣ 6 ትሪልዮን ይኸውን ርኢኹሞ ገንዘብ ማለት እዩ። So ኣማራፂ ከዓ የብሎም። ኩሉ ሻዕ ሕፅረት ገንዘብ ከዓ ኣለዎም። ኩሉ ሻዕ ከዓ ፕሪንት ክገብሩ እዮም። ኩሉ ሻዕ ፕሪንት ክገብሩ እዮም። ኢንተረስት ሃይ እንዳገበሩ እንድሕር ከይዶም they cannot pay, they cannot afford። ኣፎርድ ክገብሮ ኣይክእልን እቲ መንግስቲ። So ኣማራፂ ኢንተረስት ዳውን ክገብሮ እዩ። So ስቲል እቲ ፕሪንት ከዓ እንዳኸነ እንዳኸደ እንዳኸደ 34 ዘሎ ንዓመታ ኦልሞስት ካልእ ትሪልዮንስ ክበፅሕ፣ ሚኒማም ንዓመታ 37፣ 30 ገለን 8 ክበፅሕ ይኽእል እዩ። 10 years, 20 years from now ናብ 70፣ 80 ትሪልዮንስ ክመፅእ እዩ። So ናይ 70፣ 80 ትሪልዮንስ ከዓ ኢንተረስት ክንደይ ከም ዝመፅእ ረኣይዎ ማለት እዩ። ልዕሊ ትሪልዮንስ ክመፅእ እዩ። ስለዚ that's right ሲ ነዊሕ ኣይክሕዝዎን እዮም። ብጣዕሚ ሽግር እዩ ዝፈጥር ዘሎ። እዚ እዩ ዘባእሶም ዘሎ። ሕጂ we have a lot ንኸፍሎ ዘለናስ በርቲዑና ኣብሉ ኣለዉ። ሲምፕል ተርም ኣነ ኣብ ዘለኹ ዓዲ ናይ ቢዝነስ ዘለዎም ኢለኩም ኣብ ዝሓለፈ ኢንተረስት ደሓን ከሎ ከባቢ 9,000 ገለን ይኸፍሉ ነይሮም። ሕጂ ከባቢ 15,000 ይኸፍሉ ኣለዉ ናይ SBA ሎን ማለት 6,000 ዝያዳ ኣብ ወርሒ። ሰብዚ 6,000 እንድሕር ዝኸፍሉ እዮም ዞም ቢዝነስ ብናይ SBA ሎን ዘለዎም ደብት ቢዝነስ ዝገዝኡ ሲ 6,000 ኣን ኣቨሬጅ 4,000፣ 5,000 እንድሕር ይኸፍሉ እዮም ስራይ ማዕረ ክንደይ ተጨቢጦም ኣለዉ። So እቲ መንግስቲ ከዓ ማዕረ ክንድኡ ተጨቢጡ ኣሎ ማለት እዩ። So he don't have any options. That's what it is. He's gonna cut off. So interest ክወርድ እዩ። Then ሽዑ if you buy now, interest ምስ ወረደ you can refinance. Okay, እንታይ ወፃኢታት ኣለካ ሽዑ? Yes, you have the ወፃኢታት። እንታይ? Closing cost 2 to 3%። ኪኖ ግን nothing. So ሕጂ ግን እንታይ ኦፕሽናት ኣለካ? ገዛውቲ ኣለካ። ዓቕሚ እንድሕር ኣሊካ ኣፕሩቭ ክትበሃል ትኽእል ነበርካ፣ በቲ ዓቕምኻ ትነብር ኣለኻ ትገዝእ ማለት እዩ። ኪንኡ ግን ኢንተረስት ዳውን እስከመረ ይብል ነይሩ በለና። ምክንያቱ ሕፅረት ስለ ዘለና ኢንቨንተሪ everybody wanna buy፣ ኩሎም ዶም ኢንቨስተር wanna buy። So እታ ደልያ ገዛ እታ ምጭው ትብላ እውን ዘይክትረኽባ ትኽእል ማለት እዩ። Okay, right, I think so. ነጌ መሊሰልካ ይመስላ። I mean that the money of the interest. Yes, okay. ብጣዕሚ ክትፈልጦ ትኽእል ፅቡቅ ዶ ሕማቅ ጥራይ ፋውንዴሽን? ያ፣ ፋውንዴሽን ኣብርሃም ክትፈልጦ ትኽእል ኢኻ። እንታይ ኢኻ ሃየር ትገብር ምስልካ? ካሜራ ዘለዎም ካሜራ ኢንስፔክተርስ፣ ካሜራ ገይሮም 200 ገለ ኢኻ ትኸፍሎም። ካሜራ ገይሮም ነቲ ፋውንዴሽን ብምሉእ ስእሉ ይርእይዎ እዮም። ብምሉእ ናይቲ ገዛኻ ዘሎ ብምሉእ መስኖ። So ክልተ ኢንስፔክተር የድልዮካ ገዛ ክትገዝእ ከለካ። ሓደ ሩፍ ይኹን ካልእ ጀነራል ነታ ገዛ ኢንስፔክት ትገብር ኣለ። እቲ ሓደ ከዓ ካሜራ ኢንስፔክተርስ፣ በዓል ካሜራ ኢንስፔክተር ከዓ ትፅውዖ። ንሱ ከዓ ነቲ ካሜራ ገይሩ ነቲ ብምሉእ ሻምብቆታት ኣብቲ ውሽጢ ዘሎ ገዛኻ ይርእዮ። So ኣበይናይ ሳዕሪ የብቁል እዩ፣ ገሊኡ ይዕበስ እዩ፣ ገሊኡ ከዓ ዝነቕዐ ኣሎ፣ ገለ ኣሎ። So በቲ ካሜራ ነይሩ ኣብዛ ቦታ እዚኣ ዝነቕዐት ኣላ። ዘን ሽዑ ያ ፍሒርካ ዲግ ጌርካ ጂገር ጌርካ ገለ ኢኻ ትዕርዮ። ዘን ሽዑ ቅድሚ ምግዛእካ you can negotiation ማለት እዩ። Okay, I mean to buy a house for the above questions. Okay. Yeah, okay. The COVID-19 may be high in United States. Okay. ሰላም መምህር፣ ከመይ ቀኒኻ? ሎሚ ናይ ታክሲ እኳ እዩ፣ ናብ ገዛ እቲኹም በቃ ኣሕዋት። ሰላም ሰላም ዝበለ፣ ከመይ ኣለኻ? ሰላምታ ትህሉ በዓል ሙሉእ ተስፋ እየ። ኣብ ካናዳ ኣብዚ ግዜ እዚ ክትገዝእ ማርኬት ከመይ ኣሎ ኣፍልጦ ኣለካ? ያ፣ ካናዳ is the lowest። ካብ ኣሜሪካ ንላዕሊ ከይዱ ኣሎ ካናዳ ኣብ ሰዓት እዚ፣ ምክንያቱ you guys short ኣሎ ኣብ ኢንቨንተሪ ማለት እዩ። ኩሉ ሻዕ ኣሕዋት መዓስ ገዛ ክትገዝእ ንዝብል ሕቶ፣ ከምዚ ዝሓለፈ ማርኬት፣ ሕጂ ናይ ማርኬት ናይ ሃውስ ክራሽ ገለመለ ገለመለ ኣይክንርእና። ምክንያቱ ኣኮርዲንግ ዳታ ዝዛረቦ ዘሎ እዩ። ስቲል ዓሚ ክወድቕ እንዳበሃለስ ወሲኹ እቲ ገዛ ቫሊታት ማለት እዩ። ስለዚ ምክንያቱ የለን እያ፣ ቀረብ እኳ እዩ ክህሉ ዘሎ። ነገራት እኮ እንድሕር ብዙሕ እንተልዩ ካብ ዕዳጋ ኣማራፂ ኣለካ። ስለዚ ኣማራፂ እንድሕር ብዙሕ ኣለካ ኮይኑ ብቲ ዕዳጋ እቲ ሰብ ኣማራፂ እንድሕር ኣለዎ ኮይኑ እቲ ካስተመር ናብኡ ንክመፆ ክብል እቲ ሓደ ካስተመር ከውርዳ እዩ ዋጋ ማለት እዩ። This is simple term economy። ሳያዝ የላ ኣብ USA፣ ኣብ ካናዳ እውን። በዓል ካናዳ እንታይ እዩ ስሙ ሃበኒ፣ እቲ ካፒታል ሲቲ ሲ was like ካብኡ ዝረኽቦም ኣሎ ዋጋታት ሃይ ከምዚ እንታይ ከም ዘለኹም እዚ ዳሞ ብ USA ከማን ብክንዲ ዋጋ እና ንገዝኦ 600 700 ትብሎ ብጣዕሚ ታሽሙ ኣብ ገሊኡ ማለት እዩ። So ናብ ኮንክሉዥን ክመፅእ፣ መዓስ ትገዝእ ገዛ ወይ ከዓ ሕጂ ገዛ ምግዛእ ፅቡቅ ዓቕሚ እንተልይካ ኣብ ጣዕመካ ገዛ ክትገዝእ ኣለካ። ገዛ ዋላ ክራሽ እንተኾነ ራእየኒ፣ ሕጂ ክራሽ ክኸውን እዩ ኣሎ ዝፈልጦም፣ ሕጂ ክራሽ ክኸውን እዩ ክራሽ ክኸውን እዩ እንዳበለ 10 ገለ ዓመት ተፀቢዩ ኣሎ፣ ኣይገዝኡ። እታ ክራሽ ኣይረኣናያን። ሓንሳብ እያ ክራሽ ረኣያ 2008። ንስኻ ብሰንኪ ሊምቦ ጆን ሊምቦ ዝበሃል ሎን ስእልካ ዕግርግር ዝነበረ ሎን እዩ እሱ። እሞ ክራሽ ኣይረኣና። ሪል ስቴት መሬት መሬት እዩ በቃ ክላስ መሬት ባያን ኣሰት፣ ስፔሻሊ ምዝ ዝብለኩም ፀናሕኩ ዕዳታት ኣሕዋት፣ ምዝ ዝብለኩም ፀናሕኩ trillions and trillions። Now things gonna be switch. You might not reach even ኣታዊና ረኣዮ ቅድሚ 5 ዓመት፣ ቅድሚ 6 ዓመት። ሕጂ ረኣዮ ናይ 100,000 ናይ ሽዑ 100,000 እንተትንብረካ ነይሩ ናይ ክንደይ ገዛ ምገዛ፣ ከመይ ዝበለ ገዛ። ሕጂ 100,000 ከማንሲ ናይ 400 ናይ 500 ገዛ ክትገዝእ እውን ከብድ ማለት እዩ። እንዳገደደ እዩ ዝገድድ ዘሎ። እዚ ከዓ money wise, inflation wise, like money is grow ክገብሩ ይደልይዎ እዮም the government። ምክንያቱ ነዚ ኩሉ ዘሪኦኩም ነበርኩ ዕዳ መኽፈሊ፣ ነዚ ብዚ ንህለኩም ላይ ነዚ ዕዳ እዚ መኽፈሊ you need to grow money. So እዚ grow እንድሕር ገይሩ ኣብዚ ዘሎ ኣታዊ እዮም ንሶም ቶታል ኢንካሞም ሃይ ክኸውን ይደልዮም USA ዋላ ሓፈሻዊ ናይ ዝኾነ ሃገር ማለት እዩ። So እቲ ኢኮኖሚ ዋላ ገዛ እንድሕር ክራሽ ኮይኑ ኣብዚ ንበሎ ድሕሪ ዓመት፣ ንስኻ እንድሕር ዓቕሚ ኣለካ ኮይኑ ዓቕምኻ ርኢኻ ሕጂ እንድሕር ገዚእካያ ድሕሪ ዓመት ክትምለስ እያ ናብታ ዝነበረታ። That's how it is። ነቲ ክራሽ ስለ ዝኾነ ትጓሓፍ ማለት ኣይኮነ። ምናልባት ስራሕካ ኣብዚ ናይ ቴክ ድሕር ኮንካ፣ ኢንጂነሪንግ ድሕር ኮንካ፣ ካልእ ሃንድል ክትገብር ዘይትኽእል ድሕር ኮንካ፣ ካብ ስራሕካ እንድሕር ክስገር ትኽእል ኮንካ፣ ገለመለ ቁሩብ ሽግር ክፈጥር ይኽእል እዩ ማለት። Are you ready? ካብኡ ዋላ ካብቲ በዓል ሞያ ኮንካ ካብ ዘለኻዮ ስራሕ ወፂኻ ንስኻ ዝኾነ ስራሕ ፒክ ክትገብር ትኽእል ዲኻ? ሬዲ ዲኻ? ድልው ዲኻ ነታ ሕማቅ ግዜ ሴቭ ክትገብራ ትኽእል? I don't think so። ኣይርእን እየ ኣነ ከምዚ according the data ዋላ ንሪኦ ዘለና ዝመስለኒ ኣይኮነን። ናይ ገዛስ ኣይመስለንን። ግን እንተኾነ ኸ ድልው ዲኻ? ዓቕሚ ኣለካ እኮ ሕጂ ገዚእካ ኣለኻ። እታ ስራሕካ ሴፍ ድያ? ውሕስቲ ድያ? ክትከውን ትኽእል እያ። ክንኡ ግን እታ ገዛሲ ክትምለስ እያ ናብታ ዝነበረታ ዋላ ክራሽ ትረኣይ። That's how it is ኣሕዋት። You don't have to high ትገዝእ ገዛ፣ ኮንዶ፣ ታውን ሆምስ very easy። ትማሊ ብቀዳማይ ካልኩሌት ንገብሮ ነበርና። ንስኻሲ ናይ ኦልሞስት ናይ 200 ናይ 300 ገዚእካ እንተካሪኻያ ብ2500 ገዛ ኢና ንሪኦኩም ጥራሕ 700 ቅርሺ መክሰብ ትረክበላ ማለት እዩ። Okay, interest is all the same at all the states, interest nationally. Okay, yeah, ኣብሪሂሞ ኣብ ኢንተረስት ኣብ ስቴት እኳ ሓደ ክኸውን ይኽእል። እቲ ኣነ ዘሪኦኩም ናሽናል ኢንተረስት ካብ ባንክ ናብ ባንክ ይፈላለዩ፣ ካብ ለንደር ናብ ለንደር ይፈላለዩ። ኢንተረስት ኩሉ ሻዕ ይፈላለዩ። ብሕልፊ ካብቶም ቢልደርስ ከማን እንድሕር ትኸይድ ኮንካ ከማን ይፈላለዩ። ኢንተረስት ካብ ዘለኻዮ ዓዲ ዘይኮነ ኣብ ባንክታት ተራ ውሽጢ ካልእ ባንክ ካልእ ለንደር ዝበካን ካልእ ዝበካን ይፈላለዩ። ንናይ ባዕሎም ረቋሒታት ኣለዎም። ኢንተረስት ይፈላለዩ። Yes፣ ደስ ሓወይ፣ I'm an Uber driver and I plan to buy a house, so how much tax should I pay to be qualified? Okay, ሃኒባል፣ ታክሲ ኮነን ክንደይ ክትከፍል ዘለካ፣ ክንደይ ኤርን ኢንካም ክትገብር ኣለካ እያ፣ ክንደይ ኣታዊኻ ክህሉ ኣለዎ። ኣቤት፣ yeah, I'm done, you can have it, come here. So ክንደይ ኣታዊ ክህልወካ ኣለዎ እዩ እቲ ሕቶ። ስለዚ እንድሕር ንስኻ ነዛ ከላ ሕጂ እናፀናሕና ዋጋ ክንደይ እንታይ ዓይነት ገዛ ኢኻ ክትገዝእ ደሊ? ቅድሚ ምግዛእካ ምስቲ ናትካ ብሮከርስ ከይድካ ወይ ከዓ ኣካውንታንት ከይድካ ተሪኢኻ ተዛሪብካ፣ ኣነ እንታይ ይብል ኣለኹ? ንኣቨሬጅ 6,000 እንድሕር ተእቱ ኮንካ ሞርገጃ ክሳብ 3,000 ዝኸውን ገዛ ኢኻ ክትገዝእ ትኽእል። እዚኣ ከማን 20% ዳውን ፔመንት ተጌርካ ኣላ። So according to the debt ratio ማለት ካልኩሌሽን ናቱ እቲ ተእትዎ ሲ ናይ ተእትዎ ገንዘብ ኣታዊኻስ 43% ናቱ ጥራሕ እዩ ናብ ሞርጌጅ ዝኸይድ። እቲ ካልእ 50ን ገለን ፐርሰንት፣ 57% ናብ ካልእ ወፃኢታትካ እዩ ዝኸይድ ዘሎ። ስለዚ ሃኒባል ሓወይ ናትካ ፕላን እዩ። ሲምፕል ኣብዚኣ ካልኩሌሽን ንገብራ ፀኒሕና ሕጂ ራእያ። Let me share ምስ ኣብርሃም ዓንተቦ ሓይቲ ማለት እዩ። ራእያ ንስኻ 100,000 እንድሕር ኣሊካ ኮይኑ ኣታዊኻ፣ እዚ እቲ ግሮስ እዩ ኣሕዋት። 100,000 እንድሕር ኣታዊኻ ኮይኑ፣ ኦኬ፣ 100,000 እንድሕር ኣታዊኻ ኮይኑ ከባቢ 50,000 ዳውን ፔመንት ክትገብር እንድሕር ኮንካ፣ በዚ ኢንተረስት ዘሎ ሕጂ ሽዱሽተ ክትዓብል እንድሕር ኮንካ ክሳብ ክንድዚ ገዛ ክትገዝእ ትኽእል ኢኻ፣ ዋጋ ክሳብ 587 እዚኣ ማለት እዩ። So ክሳብ 587 ገዛ ዓቕማ ገዛ ከዓ ንስኻ ከምኣ ተዋፃካ ድያ? ያ፣ go ahead። ዚላ ሚኒማም 350፣ ማክሲማም 600። ታይፕ ሃውስ። ሶ እዚአን ገዛ ኢኻ ክትገዝእ ናብዚ ኢኻ ማለት እዩ። ቢዩቲፉል፣ የስ፣ ፅቡቅ ገዛ እዩ። ሶ እቲ ንዓኻ ዘድልየካ እዩ። ንኣብነት this looks good, right? Looks good። ክልተ ካር ጋራጅ ንህልዋ፣ very nice, like ስቴር ኣለዋ፣ ላዕሊ እያ ትጥቀም። So very good house። 470 ገለን ትገዝእ ኣለኻ ማለት እዩ። ዋይ፣ 1,900 ገለን ስኮር ፊት ኣለዋ፣ 1,935 ማለት እዩ። Very good, right? This is good house. So ነዚኣ ክትገዝኣ እንድሕር ኮንካ according to the ሕጂ ዳታ ሲ በቃ ከምዚ እዚ ዓይነት ዳውን ፔመንት ክህልወካ ኣሎ ማለት። This is good house. I don't know፣ ማለት ኣነ ካብቶም ከምዚ ፅቡቅ ዓብዪ ገለመለ ደሓን እንደ መንበሪ ከምቲ ቅድሚ ሕጂ ዝበልኩ ኣብ ኣግዶ ግዳ ዓብየስ መንበሪ ትኾነኒ ጥራይ ንእሽተይ ትብላ ሙቕ ተብለኒ ምስ ደቀይ ጥራሕ ደስ ትብለኒ ማለት እዩ። እሳ ግዲ ኮይና ከዓ እቲ ዓቕመይ ምናልባት። ስለዚ yeah, I like this house, right? Very good, very good. ያርድ ንህለካ፣ it's beautiful. So you can ስጋ ገለ መለ ክትጠብስ ትኽእል ካብዚ ተረፎ ካርያ በሃል ኣብ ዓድና። This is the house. ሕጂ ንስኻ ናትካ እዩ ትወሳንነት። ክንደይ ኣታዊ ኣለካ፣ ክንደይ ከተእቱ ኣለካ፣ ክንደይ ታክሲ ክትከፍል ኣለካ ዘይኮነ ሃኒባል። So how much just do you want to buy? እንታይ ዓይነት ገዛ ኢኻ ክትገዝእ ትደሊ ዘለኻ? So እታ ትገዝኣ ገዛ ግን ከም ወይ ዝብልካ almost 50% ይኸውን። ያ፣ ናታ እዩ፣ ናብኣ ዝኸይድ እዩ። Walk-in open house ኣለዋ ከማን January 20። I think so it's a new house, right? Brand new house. Estimate 47, that's it, yeah. Oh, it's not brand new house. ሓዳሽ መሲል ነበር ኣይኮነትን። እዛ ገዛ እዚኣ ዝረኣይዋ ሂስትሪ ናታ ክትሪእዋ ከለኹም ረኣይዋ። Like almost 2016 280 ነይራ። ኣብ ሰዓት እዚ ክንደይ በፂሓ ኣላ? Like double. As of today's like double, 482,000። This is house. Like, you know, sold 300 መዓስ 2019 364 ተሸይጣ። ሕጂ ግን ልዕሊ ሚእትን ገለን ሽሕ ሲ ኸስበላ ኣሎ ሰብ እዚ። ብሕልፊ ኣብዚ ግዜ እዚ ክንደይ በፂሓ ነይራ? 550 ስጋብ 505 ኣላ ኣብ ሰዓት። ታክሳ፣ ፕሮፐርቲ ታክሳ 4,500 እዩ። እዚ ከዓ ትኸፍሎ ዘየቋርፅ እዩ። እስቲሜት ማለት ዘሎ ናይዚኣ ሞርጌጅካ 2,600፣ 2,600 ናይዚኣ እስቲሜት በዛ ዘላ እዩ ዘብላ ዘሎ። So 2,686 ታይምስ 2 እንድሕር ጌርና ኣን ኣቨሬጅ ነዚኣ ክትገዝኣ እንድሕር ኮንካ ከባቢ 6,000 ኢንካም ኤርነር ክትኮን ኣለካ ኣብ ወርሒ ማለት እዩ። 6,000 ዝብለካ ዘሎ ቤት ትምህርታት ከባቢኣ እቲ ዘምፅኦ ዘሎ እቲ ዝብል ዘሎ እዚኣ ንባዕላ very good። ኦኬ፣ ሶ ክትሕዝዋ ዘለሃኩም ንሳ እያ እታ ቀንዲ ማለት እዩ። ሸር ነይረ ነው። ኦኬ፣ ሞር ዳውን ያ ክሬዲት ስኮርካ ተመራፂ ኣብ ሪሞ ክሬዲት ስኮርካ ኩሉ ሻዕ ብዝተኻእለ መጠን ካብ 740 ክኸውን ኣለዎ። እቲ ካብ 740 እንድሕር ኮይኑ እቲ ዝበለፀ ዝኾነ ናይ ሎን፣ እቲ ዝበለፀ ዝኾነ ሬት ኢኻ ትረክብ። ካብ 740 ንላዕሊ እንድሕር ኮይኑ the best rate። ክሬዲት ስኮር ከዓ ከመይ ጌርካ ፊክስ ትገብሮ ኣብቲ ዝሓለፈ ቪድዮታት ኢልና ኢና ኣሕዋት። ኣይ ግን ሎማዓንቲ ነዊሕ ቪድዮ ሒዝኩም ንኽእል ቀዳሚ ደኣ እምበር። Anyway, ስለዚ more down payment, is that possible to less payment for the mortgage? Well, builders፣ እቶም ዝሃንፁ እንድሕር ኮይኖም yes, more down payment እንድሕር ጌርካ interest rate lower ክቡኻ ክእሉ እዮም። Yeah, of course, more down payment ዋላ ባንክ ከይድካ እውን like, you know, do you want to pay like 20%፣ 30% እንድሕር ኮንካ ሲ it doesn't mean ንስኻ 4% ኣሎ ሕጂ 3.5 ክንበካ ክብሉኻ ክእሉ እዮም ባንኪ። More safe ኮይኖም ኣለዉ። ንዓኻ ሲ 30% down payment እንድሕር ጌርካ ኣላ ናይታ ገዛ ሲ ገለ ነገር እንድሕር ተጋጢምስ 30% ወኒኖም ኣለዉ ማለት እዩ። So yes, technically yes። ኣብርሃም ኣሪአን ዘለኹም ኣየናይ ኣይትርእዩኒ ፀኒሕኩም ሸር እዚ ዝገብሮ ፀናሕኩም? Okay, cosign ካየውፃኽዎ ካልኣይ ገዛ ክገዝእ ይኽእል ዶ? ኦያ ፍረ፣ ምክንያቱ second home ክትገዝእ ትኽእል ኢኺ cosign ካየውፃኽዮ። ግን let me say this፣ ነታ ቀዳመይቲ ገዛኺ ከተውፅያ ምስ ተመለስኪ እቲ cosign እንድሕር ከተውፅዮ ደሊኺ it's gonna be a little difficult፣ ክትከብደኪ እያ። ምክንያቱ you have two debt፣ ናብ ካልኣይ ገዛ ንሓደ ገዛ ኢኺ qualify ጌርኪ ዘለኺ። ስለዚ ነቲ ሰብ ክትሕዝዮ ትኽእል ኢኺ። So እቲ ሰብ maybe plan ክህልዎ ክእል ገዛ ናይ ምግዛእ ማለት እዩ። Maybe ካልእ ናይ ባዕሉ freedom ክህልዎ ክእል። So ኣይመርፃን ንሳ። ቀዳምነት ነታ ቀዳመይቲ ገዛኺ ናብ ስም ክትቕይርያ እሞ then ሽዑ you can go to second home። ኪንኡ ግን እቲ ሰብ ያ እቲ cosigner እዩ፣ ፕላን የብሉን፣ ኣይገዝእን እዩ ወይ እውን ኣቦ እዩ ከምዚ እዩ ኢልካ እንድሕር ትኸይድ ኮንካ yeah, you can buy it, it doesn't matter። So እቲ ምርጫ ባኺ፣ ምክንያቱ ካልኣይ ገዛ ምስ ገልኪ ካልኣይ ዕዳ ኢኺ ሒዝኪ ዘለኺ። ካልኣይ ዕዳ፣ እታ ዕዳ ንሳ ምስታ ካልኣይቲ ገዛ ዘለኪ ክንደይ ኣታዊ እዩ approve ይብልኹ ዶ ንክልተ ገዛ ማይና። ስለዚ ተመሊስኪ refinance ጌርኪ ከተውፅዮ ንዑ that gonna be hard፣ refinance ዝኸበደ እዩ። So my question፣ እንድሕር nicely ክትከድ ደሊኺ እቲ ሰብ ጌርክዮ ዘለኺ cosign ወይ ከዓ ዘለዎ እንድሕር ፕላናት ኣለዎ ኮይኑ ነታ ቀዳመይቲ ቀዲምኪ relief ግበር እያ። Then ናብ ካልኣይቲ ገዛ ምስ መፃኺ the worst እንታይ እዮም ክሓትኺ? ዋላ ኣታዊ እንተወሓደ more down payment ክሓትኺ ክኽእሉ እዮም። Then ሽዑ more down payment ጌርኪ you can qualify ማለት እዩ። እንታይ ትብል ኣለኻ ነጌ? እዚ ኩሉ ዘርእዮ ፀናሕኩ ናይ ገዛ ገለ መለስ ኣይረአን ፀኒሑ። ዴኒ okay። ናይ Zillow ነዛ ገዛ እዚኣ እየ ዝገልፅ ነይረ። ነዚኣ እዚኣ ትሪእዋን ፀናሕኩም coming soon. Actually, it's gonna be coming soon. Very, it's not yet. 2016 እውን ተሃነፀት እያ። እዚኣ ሲ ፅብቕቲ እያ። Almost 475 ይብሉ ኣለዉ። So still ፅብቕቲ እያ። ነዚኣ እየ ዝገልፃ ፀኒሐ። I hope, yeah, I don't know why በይና ገይረ እያ ፀኒሐ ማለት እዩ። ስለዚ thank you ደሱ። Okay ኣሕዋት ክኸይድ ኣለኒ። እዚ ዘይውዳእ እዩ፣ ዘይውዳእ ሕቶ ክህልወኩም እዩ ፀገመን። Yes, since you will be avoiding a primary mortgage insurance, which is very high. Yeah, thank you, thank you ኣቶ ካሕሳይ። ኣያና ካሕሳይ እውን ኣጋጣሚ ግዜ ረኺቡ ሎሚ ናይ ኣቶ ካሕሳይ እንድያ ነይራ። By the way busy ኢሎም መዓልቲ ብዙሕ ገዛውትን ካልእን ካልእን ስለ ዘለዎ ኢሎም ናብ ታክሲ እቲና ማለት። ስለዚ yeah, by the way ሕቶ ሒዘልካ ኣለኹ፣ ብዙሕ ሕቶታት ኣሎ። Thank you, thank you. So yeah, ኣብ ዝቕፅል። So ኣብሪሞ፣ hello ደሱ, hope you doing good. I hope question for you, if I have only 3000 income but you need to buy a house for investment to pay down payment more than 20%, what do you give me advice? ኣብሪሞ፣ very easy። መጀመርያ financial advice ኣይኮንኩ ክበካ ኣነ ሕጂ እዚኣ። So 20% down payment ጌርካ as investment ገዛ ክትገዛ እንድሕር ኮንካ፣ as invest እንድሕር ክትገብራ ኮንካ ብኮርፖሬሽን ድዩ ብLLC ድዩ minimum 25% ክሓቱኻ ክእሉ እዮም መጀመርያ። So ከም ኢንቨስትመንት እንድሕር ትኸዳ ኮንካ፣ so ያ ንስታት ቁሩብ ተኣሽሙ ዝኾነ እዩ። እንደገና እቲ less than four unit እንድሕር ኮይኑ ከዓ እዚ ሃውስ ፕሮሰስ ስለ ትኸዶ ን30 ዓመት ተርም ክህልወካ ይኽእል እዩ። ግን ኣን ኣቨሬጅ 25 ፐርሰንት ዳውን ፔመንት ክሓትኻ ይኽእል እዮም። ሶ 3000 ኢንካም እንድሕር ኣለካ ኮይኑ ንኢንቨስትመንት ላይክ ሃፍ ናቱ እዮም እቲ ሞርጌጅ ክቡኻ ዝኽእሉ። ግን ሃፍ ክብለካ ከለኹ ክንደይ ዳውን ፔመንት ጌርካ ማለት እዩ። ኦኬ፣ ሶ ኣሕዋት፣ እዚ ብዙሕ እንተሒዝኩሞ ብሕልፊ ካሕሳይ ዝምልሶ ሕቶታት መዓትኩም ትሓት ዘለኹም ኣነ ጽሕፈ ኣለኹ ማለት እዩ። ኦኬ፣ what about the Welcome Corps? Okay, what about the Welcome Corps? When you come, I have a schedule. Okay, I don't know እንታይ ኣብሪማ። ኦኬ፣ ጽንሑ ናይ ገዛ ክመጽእ። እስኪ ብርሃነ ተስፋይ፣ the sector is specifically tax credit designed to provide support self-employed individuals during the COVID-19. I heard almost every day what schedule says in ብርሂን እንታይ ግበረለይ መሲልካ እዚኣ? This is kind of they are keep sending you. SETC, whatever they are keep sending you. I'm telling you this. So there is nothing ኣብዚ ግዜ እዚ እዚኣ ክትሕዘለይ ደልየ። ግን ምናልባት እንታይ ግበር ብርሃነ መሲልካ? Send me an email, please. Send me to my Facebook እቲ ትብሎ ዘለኻ information. Maybe, I don't know. Let me figure out. ኪኑ እቲ ናይ ጋቨርንመንት እንተዘይኮይኑ፣ ናይ ፌደራልስ እንተዘይኮይኑ ኣሕዋት፣ እቶም ካልእ ኮርፖሬሽን ክኾኑ ይኽእሉ እዮም። ኮርፖሬሽን፣ ፕራይቬት ካምፓኒስ ክኾኑ ይኽእሉ እዮም። እሶም እቶም ፕራይቬት ካምፓኒ ከነምፃልካ ኢና ኢሎም ናይ ባዕሎም ሎሚ ሎንስ ናብ ገዛኻ መዓት እኳ እዩ ዝመፀካ። ከምዚ ኣሎ እሞ ማዕሮ ኮምፔር ክንበካ ንኽእል ኢና፣ ክንድዚ ኢንተረስት ኢሎም ክመፁካ ይኽእሉ እዮም። ናብ ገዛኻ ደው ኢሎም እውን ክሰዱልካ ይኽእሉ እዮም። ብሕልፊ ኣሰት ዘለካ ሰብ እንድሕር ኮንካ they keep knocking in the door ማለት እዩ። So federal wise nothing yet as far as I know. ግን send me the source, I will just figure out ክገብራ። በላ ብቐዳሚ ሓይትካኒ ዝክራ ኣለኹ እዚኣ። So ብርሃነ send me to my Facebook page ናተይ እሞ so let's figure out that. ኦኬ፣ ካብ ታክሲ እኮ ናብ ገዛ እቲኹምና። እዋይ ጽላለ ናይ ገዛ ዘለኩም ኣታ። ኦኬ፣ thanks መርደስ። ኦኬ፣ thank you ብሪቦ። ኣፋንዋ መምህር ሰዓት በዚሕዋ ሓቃ ኣፋንዋ ሓቁ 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 ተስፊቶም። Thank you. Yeah, please subscribe those who watching and then share for the Habesha education. All right, thank you. Not only 5.27K should be. Thank you again. Thank you. Appreciate it. No, it's federal tax. Okay. Send me ብርሃነ. Let me read this. Let me read. No, it's federal tax. Okay. Okay. Send me ብርሂን። ብርሂን ፌስቡክ ካ ዘለኻ፣ ፌስቡክ ስለ ዘለኻ send me the source. Let me figure out. ብቐዳማይ እውን ሓይትካ ነርካ እሞ let me see that. Okay. Yeah. ኣፋንዋ፣ ኣፋንዋ፣ ሓቂ ተስፊት ኣፋንዋ። Guys, love you all. I will see you next class. Thank you, ብርሂን። I will see you next class. And then, yeah. ነቲ ብሕልፊ እዚ ናይ 2 ሰዓት ገይሩ ዘሎ እቲ ናይ ታክሲ ጥራሕ ዋላ ነውፅኦ ንፍትን። When you have a time to talk about the Welcome Corps, please. Well, ኣብሪሂሞ Welcome Corps እኮ almost ሓሙሽተ ሽዱሽተ ቪድዮ ተዘራሪብና ኢና ብዛዕባ Welcome Corps። I don't know እንታይ ሕቶ ኣለካ ማለት እዩ። ክወስዳ ይኽእል እየ። You have 5 minutes. So ብዛዕባ Welcome Corps ኩሉ ሕቶታት ገሊፅና ኢና። ዋላ ፕራይቬት ብቮይስ ጌርኩም ሰደድኩምለይ እውን ኩሉ እቲ according to Welcome Corps እውን ኩሉ መሊስና ኢና። So let's move to our project now. So ምናልባት እንድሕር ዘይተረድኣካ ኣሎ ኮይኑ ቮይስ ሪከርድ ጌርካ 30 ሰከንድ ስደለይ፣ ፀገም ኣይኮነን፣ ኣብኡ ክንምልሶ ንኽእል ኢና እንድሕር ትፈልጦ ኮይነ። ኪንኡ ግን I don't think so። ሕጂ Welcome Corps ቪድዮ ሒዘ ዝመፅእ ኣይመስለንን እዩ። ምናልባት ካልእ ምስኡ ዝተኣሰር ኢሚግሬሽን ዋይስ ከመይ ጌርኩም ፋይል ትገብሩ፣ ኢሚግሬሽን ፋይል ማለት ክብል ከለኹ ብግሪን ካርድ ንስድራኹም ከተምፅኡ ትኽእሉ 130 ፋይልስ ኣሎ፣ ካልእ ካልእ እቲ ትራቨል ዶክመንት ከመይ ጌርኩም ኣፕላይ፣ ነቲ ኢሚግሬሽናት ኩሉ ሻዕ ክነምፅእ ኢና ምስኡ ዝተኣሰር። ሎየር ኣይኮንኩን፣ ጠበቃ ኣይኮንኩን፣ ካልእ ኣይኮንኩን፣ ናይ ኢሚግሬሽን ኣይኮንኩን፣ ናይ ፋይናንስ ኣድቫይዘርስ ኣይኮንኩን፣ lectures, education is in here. Thank you, thank you, love you all. Have a good day.